ችዝትይ ለዘአብአ ናፍቆ አፍተዎ መዊተ ወሲኦል አጽሐቆ ምንተ ረከብ ካይናተ ሀሊባ ወሃላ መንክራተ አምላክ ዘርዮም ሰኪኑን እስከ ጌልጌላ ካህናተ ቤትኪሰ ማርያም ርግበ ገሊላ እንዘ ይታመኑ ለተአምርኪ ኃይላ ያፈልሱ ደብረ ወይመልሁ ሰግላ ይትክዝ አብድ ሰብእ ልበ ጥበብ ውሂዶ በያይምረቱ አብዛ ህማመ ዘይፈደፍዶ እሰለ ፍቅርኪ ዘይጸመዶ በቅድመ ስልች ዝትየ ለለ ጊዜ ያነስዶ ተስፋሁ ይረክብ ወይፈጽም መፍቅዶ ቀብኒ በተአምርኪ ዋድኅነኒ እምማትየ ከመ አድኃኖ ወልድኪ ለዮናስ ወልደ መዋዕለ ዕረፍት አንቲ ማርያም ጰንጠቆስተ እምኃይለ ድካም ያጸንዕ መዋዕትየ ህብስት ስብሐትኪ ወፍቅርኪ ስትየ ሰሲኒ ማርያም ለጸማድኪ አሳብ ህብስተ አእምሮ ሰናይ ወይነ ጥበብ መኒ ፈድ ኃጢአትየ እምትዘክር እግዝእትየ በርኅራኄኪ እጹብ ከመ አሰይሽ ማየ ለጽሙእከል አፍጣኒ ተረድኤት ማርያም በጊዜ ምንዳብየ ዋጸባ ለዓይንም ቀረባ አንቲ ውእቱ ርዳይተ ያዕቆብ በተላባ በኩሉ ህልና ወበኩሉ አልባባ ዘይታፈቅረች ነፍስ ሴሮ እምህዝባ ጊዮርጊስ የዋ እንበለ መስፈርት ወከመ እግዝእትከ ቡርክት ማርያም እስመ ሩሩሃ ልብ አንተም በቅል ወቂም ኦ ፍጥነ ረድኤት በብዙሕ ጾታ ከመ እግዝእትከ ርግበ ኤፍራታ በሰማይ በላዕሉ ወበምድር በታሕታ አምላከ ጊዮርጊስ በስመ እምከ ቴዎብስታ ሞገሰ ስም ታበኒ ከመ ስምከ መንታ ኦ ፍጡነ ረድኤት እምሩፀተ ነፋስ ወአውሎ ለዘይፄዋ ጊዮርጊስ ቅረብ ለምህረት ወለተሳይሎ ተወከብ ወትረ ጸሎተነ ወቃለ ጽራሂነ ኩሎ እስመ ልበ አምላክ ሩሩ በኀቤከ ሀሎ ድንግል በልናች ወድንግል በሥጋች እግዚአብሔር ጸባኦት ሰላም ለች ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስለኪ ወካዕበ ናሰበኮ ለአምላከ ምሕረት ዘረዳይኮ ለአብርሃም አመ ይቀትሎሙ ለነገዛ ዳንኮ ለይስሐቅ እምነ መጥባይት ዘመራይኮ ለያዕቆብ በውስተ መንገድ ወአስተርአይኮ በርያ ሌሊት በኀበ አቆሞን ለሐወል ዘአይበይኮ ለዮሴፍ
በብሔር ባይድ እግዚአብሔር አምላክነ ሰማያት ትነብራቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከም ድማ ኣብ ምድሪ ይኹን ናዕለት እንጀራና ሎሚ ሃበን ንሕና ንዝበደሉና በደሎን ከም ዝሕደግናሎም በደልና በሳና ሕደገል ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይል ክብርን ዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለካል ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራ ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኹ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እወ እግዚኦ ዘሃደፍ ኮሎ ነቦሰ ታቦት ወለ ዳንኤል ማፋናብስ ወለ ሰስናም ደርበና ዘላኮም ሎምሴም ሳቢ ረድኤት ዘመራይኮም ለሕዝብ ከማልተ በደመና ኩለ ሌሊት ተበራን እሳት ወተናገርክ በዲበ ነቢያት ወአሰራከ ጸጋከ ለአለ ሐዋርያት እንዘ ጉባኤን እምትውሳ ዲቤት ወረደላሊ መንፈስ ቅዱስ ከመዘ እሳት ወተናገሩ በነገረ ኩሉ በሐወርት ውእተ መንፈሰከ ፈኑ አማዴ ሰማይ ወምድር ባረክ ማይበረነ በኩሉ ጀ በኩሉ ሰዓት በአሃዱ ወልድከ ዘወትለከ ምስለ ሙሴ ቅዱስ መንፈስ ስብሐት ወኢዝ የዝየኒ ዘልፈኒ ወለዓለመ ዓለም አሜን። ወካዕበ ናስተበቋለ ንግሥተ ኩልነ ማርያም እምነ እሙ ለእግዚእነ መድኃኒነ ኢየሱስ ክርስቶስ ንስእሎና ተንሥበኮኑ ወዲ ስብሐት ተአምሪ አብዝሃ ለመጸባዖት ንጉሥ ለትነብሩ ተንሱ ወለታረምሙ አውሱ ማርያም በቃለ ስብሐት ጸውዑ ቆሙ ጽምኦ ተአምረ ድንግል ከመ ትስምዑ ቅድመ ሰላም ለቅድስት ድንግል መዓተ አብ ወእመ በግኡ ብሩክተ አንቲ ማርያም ብሩክተ አንቲ ማርያም ሰናይታ አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም ንኡንስግድ ወንግነይ ላቲ ንኡንትፈሳ ወንታሰይ ባቲ እስመ አምላኪት ድንግል ናቲሃ ክልኤቲ ዛቲ ኢቲ ትንቢቶም ለነቢያት ስብከቶም ለሐዋርያት እሞሙ ለሰማዕት ውእቶሙ ለመላእክት ላቲ ይድሉ ክብር ወስብሐት
ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም አብ ወልድ መንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መኮሰ መስቀሉ ሀብተ ረድኤቱ ለይእዜነ ወመድኃኒነ ኢየሱስ ክርስቶስ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ ክርስቶስ መሐረነ ክርስቶስ
ያምሃረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ ሳሊለነ ማርያም ወልደች ሳይሎ ይክፍለን ሳሊለን ማርያም ለለሳቱ ተግባረ እደዊሁ ለወልደች ንጥፋ በከንቱ ኩሎ ማተ ወኩሎ ሌሊት ብዙ ኃጢአት ዘገበርነ በእንተ ማርያም ምከስረ እግዚኦ አውርድ ምሕረተከ በላዕሌነ እግዚኦ አቁርር መዓተከ እምኔነ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ አይርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን እግዚኦ አይርፍ ነፍሰ አቡነ እንጦንዮስ እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔ ዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና ከም ምሕረትካ እምበር ከም በደልና ይትኺደልና በረኸት ኣዴና ቅድስቲ ድንግል ማርያም ክፈለልና ነብሳታ ኣግብርቲከ ኣእማቲከ ጸጋ ዘኣብ ናትና እየል ገነት ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ምጽንናዕ ኸባኻ እሞ ወስኻ ጸናናዕልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ለመሃበና ሕና ንዝበደሉና በደሎም ከም ዝሓደግናሎም በደልና ንኣመሳና ደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕሊናኸ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ምርኾም ተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልካ ኃጢአትና ሰሪና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ተስሃልከ እግዚኦ ምድረከ ሃሌ ሃሌሉያ ተስሃልከ እግዚኦ ምድረከ كما
ومطمعتك مننا ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መጎሰ መስቀሉ ሀብተ ረድኤቱ ወትረ ያሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ መሐረነ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ሐረነ ክርስቶስ
ዘነግ መስዋዕት ዘሰርክ ዘነገረሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን ቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያኑ ምስለ ነፍሳት አግብርቲከ ወአእማቲከ ጸጋ ዘአብ ናትናኤል ገነት ወለተ ሚካኤል ምስለ ኩሎም ሰማዕታተ ኤርትራ ለዓለመ ዓለም ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠመቀ በዮርዳኖስ ወተሰቀለ በዕፀ መስቀል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን በመሳልስት ዕለት ዐርገ በስብሐት ዘሰማያት ወነበረ በየማናሁ ዳግመ ይመጽእ በስብሐት ይኰንነ ሕያዋን ሙታነ ተሳሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ። ስብሐት ለእግዚአብሔር ናኻ ኩሉን ዝፈጠርካ ዘይትረአ ኣምላኽ ብኩልንትናና ነምልኸካ ኣለና። ኦ ንኩሉ ጥበብ ሓያል ዝኾንካ ጐይታ ናይ ንጎ ምስጋና ንውፍየልካ ኣለና። ባዕሉ ዘምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርብ ናይ ብቕዕቲ ቃሊኻ ንስኻ ብዘይቋር ምስጋናን ብኣሕሉቕ ሰራዊት መላእኽትን እትምስጋኒኻ ብኢ ዘይተፈጠርካ ብኣ ዝፈጠርካ ንጹሕን ቅዱስን ዘይትመርመሪኻ ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍ ብርሃን ኣተስፋኻና ንዓኻ ምስጋናን ክብርን ቅድስናን ነቐርብ ኣለና። ኦ ጐይታ ንኽናባረትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግንለዉ። ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮን ነፍሲ ፈጠረ መዝገብ ጥበብ ረዳእ መንፈስ ቅዱስ ኣብዘብትን መምህር ቅዱሳንን መሰረት ዓለምን ዝኾንካ ጸሎን ጸሃን ትቕበለ ወልድ ዋህድናኻ ነመስግን ኣለና። ቀዳማይ በኹርና ያብቃ ነዞም ንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኦ ነብሩ ዘይብሉ ንጽሓቦ
ጻጽየን ቁንቁኔን ዘይባላቸው ሀብት ዘለዎ ነቶም ብፍጽም ብልቢ ዝኣምንኻትህብ ንመላእኽቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍሕ ሓላዊና ብርሃኒኻ ነታ ኣባና ዝነበረ መዝገብ ጽልመት ኣርሒቕካ ፍቓድ ኣቦኻ ብራኻልና ካብ ማዕሙቕ ጸልማትና ብርሃን ኣውፅኻና ካብ መታዲንካ ህይወት ሃብካና ካብ ባርነት ሓር ኣውፃኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና በረትካና ኣኻና ኣምላኽና ኸንውድስን ብዘይ ምቁራፅ ኩሉ ሰዕ ከነመስግን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ ምስ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስናይ ዘለኣለም መንግስትኻ ምስናይ ዘለኣለም መንግስትኻ እዚ ምስጋና እዚ ንሳልሳ ግዜ ከኣፍና ንቐርብ ኣለና ኩሉ ፍጥረት ድማ ብምርዓድ መንፈስ ፍርሓትን የመስግነካ ኣሎ ኦ ኩነፍሲ ርሆ ኩሎም ነፍሳት ጻንካ ማእኻ ጸኒዖም ነብሩ መናፍስቲ ዘምፅኦ ማሓስም ኣባላት ካባና ዘዳኻ ካብ ጥፍኣት ወደ ቢወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ጸገይ መጎይ ዝኾንካና ንስኻኻ ነቶም ባሪ ጭነቁት ተድሕነቶም ምድረ በዳ ዘለዉ ካብ ጸጋኻ እትሐዊ ነቶም ኣብ ጽኑ ማእሰር ዘለዉ ምሳቶም እትነብር ካብ ማእሰርቲ መዝፈታሕኻና ንመሳኺንን ንዝበኽዩን ዝናዝዞም ነቶም ጻመው ድማ ብመስቀል ዝብጀዎም ነቶም ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ኦ ጎይታ ነቢያትን ሃዋርያትን ብኽብር ንዘመስግኑኻ ንዓኻ ንውድስን ነመስግነካና ኣሎና ኣብ ማህደር ህይወት ምእንቲ ኸንዕርፋኻ ኣሜንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጎይታ ንኹሉና ንኣሽትን ዓበይትን መማሓደርን ንህዝብን ንጓሳን መጓሲኦም ብምሕረት ክሓሉ ኦ ጎይታናን ኣምላኽናን ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳእን ዘለኣለም ዓለም ለዓለም ወለ ትውልድ ዘያሃልቅ ለዓለም አለ ዘእግዚአብሔር ያሉ ምስለ ኩልከ ምስለ መንፈስ ለአምላክ ርቱ አጽንኦ ህልና ልብከ እግዚአብሔር
በሰማያት አቡነ ዘበሰማያት አቡነ ዘበሰማያት እግዚአብሔር አብ ወአብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርኽ ዘይሓልፍ ሓጎስ ዝህብ ካብ መዕቀብ ጸልማት ዘውፃእኻና ዘይርክብ ብርሃን ካብ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምሳቶም ዝነብር ነታ ብምፍራን ብምርዓድን እትልምኖ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚሕናኻ ዝምርምር ከይለመናዮ ዘድልየና ፈሪጡ ፍቓዱ ይበና ብዘይምጥርጣር ክንፅኦ ከለና ሰምዓና ዘይምርመር ብርሃን ጉሰራዊ ሰማያት እዩ ናይቶም ሓዲሮም ዝረቢ ሊቃነ መላእክቲ ምስጋና ማህሌት ሰማዒ ኦ ጎይታ ንልምነካ ኣለና ስምዓና ንዓኻ ንመስግን ንዓኻ ንውድስን ንዓኻ ንባርኽና ኣለና በኣኻ ድማ ክንፀንብ እምነት ዘይቋረፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽእ ብሕማም ተዳሕዙ መሕወይ ንጸማማት ፈውሲ ኾንካዮም ንወዘለፎ ንጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእክቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘላውየ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ መስገን ኢኻ ስምካውን መስተንክሪ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ነዚ ቅዱስ ምስጋናን ሳልሳ ጊዜ ናባኻ ነቐርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾን ነቶም በኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ጸላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረግካና ኦ ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንልምነካ ናይ ንከሰስ ኣብ ግዜ ክስሳብ ልዑል ጸላይና ደዓወት ሃበና ካብ ምጥላት ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘላምና ክስማዕ ንመበለት ኣጸናንዕ ንዘኽታማትካ ተቐበል ብሓጢኣት ንረኸሱ ብረትካ አንጽህ ንዓይሻ ልብም ንጥፋት መለስ ኣብ ቤት ማእሰርትን ዘለዉ ኣድሕን ኦ ጎይታና ንኣምላኽና ንብሩኽ መንግስትናትካ ኢሞ ንኹሉና ጸግዑ ኹነና እስመ ለከ እግዚኦ አምላክነ መንግስት ብሩክ ጋሁ ለእግዚአብሔር ይሃሉ ምስሌክሙ ምስለ መንፈስ ለአምላክ
ዘይትልወትና ኻና መሰረተ ባትን ዓቀባ ኣልባብና ንዕልብና ናዘብራህ ኻልና ጸልማት ሕልና ናርሒቃ ብናትካ እምሮ ዝኸለልካና ንስኻኻ ነትን ጥፋቶ ፈይናይ ጥሰብ መስቀል ወድኻ ድሓንካዮ ብዘይጠፍቅ ሓደስካ ብትእዛዝካ ድማ ስሕተታት ጠፍአ ነቲ ጠፈደለኻዮ ሞት ወድኻ እንትበጀኻዮ ጎይታ ምእንቲ ዝንሕና ባረትካ ነመስግነካ ኣሎና ካሎና ሊቃነ መላእክት ብዘይ ቋር ምስጋና ማለት ኩሉ ሰዓት ዘመስግኑኻ ኢኻ ጎይታ ዛጋሲ ባጎዴትን ብማለትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻት ነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወ ተባህር ሰብ ንምድሓም ስጋት ተገልፀ ቃል ካባሮታት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባረትካ ንውድሰካ ኣሎና ቢወት ጎይታ ንዓኻ ካብ ማዕምቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎም ዝረዶም ነቶም ረግረግ ሓጢኣት ተዋሒጦም ሳቐይ መድሓኒ ንጥሙያት ዝሓልን ግፍዓት ዝብቀለሎም ዓርክመናን ጻድቃን ዝምስክረሎም ንንጻሕን ማደሪኦም ብጽድቂ ንዝጽውዕዎ ሰማይ ንመበለት ከዳን ዘኽታማ ዝኣልነት ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸለ ቤተ ክርስቲያን ቁን መራዘብ ወጎይታ ከረብና ኩሉ ሰዓና ኻና ወደስና በአምሳል መንግሥትኻ ብልባትና ንፈልጥ ኣለና በኣኻን ብፍቅር ወድኻን ጎይታና ኢየሱስን ቦ ምስጋናን ጽንዓቱን ዘለካ ንዘለዓለም ዓለም በእንቲ አከ ተፍቆር ወልድከ እግዚእነ ኢየሱስ ዘበቱ ለከ ስብሐት ወኢዝ ለዓለመ ዓለም ስብሐት ለአብ ለዘአንቀሐነም ክቡድ ንዋ ስብሐት ለወልድ ፈወሰነ እምጽንህማ ስብሐት ለመንፈስ ቅዱስ ለዝሃወፀነ ማርያም አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ ባህለ አምላክ ቀርበለልና ቅዱስ እግዚአብሔር አምላክና አንጌና ቤትካ ተረኺብና ልብና አናባኻ ቃሪርና ነማዕዱለናሞ ካባኻ ምሕረት ደሊና ኢና መጺናሞ ከምቶም ዝመሓርካዮም መሐረና ከምቶም ይቅረ ዝበልካሎም ቀረበለልና ከምቶም መወዳእቶም ዘጸብቕካሎም ንዓና ድማ መወዳእታና ጸብቐልና ከም ምሕረትካ እምበር ከንበረልና ይትኺደና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ኣፋልና ኣብ ሓዘን ዘለዉ ጻና ንዓልና ሓይሞም ዘለዉ ፈውሰልና ጠምየም ዘለዉ ንስዓልና ብስጋ ብነፍሲ ተኣስሩ ትሓልና ፋሕ ዝበሉ ድማ ኣክበልና ኣብ ጸባን ዘለዉ ድማ መሰረ ፍጠረሎም ውግእን ወረ ውግእና ርሒቅካ ድማ ሰላምን ህድኣትን ርግኣትን ኣውርደልና ኩሎም ዝወለድና እዮም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና ናይ ደቅና ጽቡቕ ሪአና ጠጥዖሙ ስማዓና ንዓኻ ዝኾኑ ድማ ግበረልና ወፊሮም ዘለዉ ድሓን የእትወልና ገሾም ዘለዉ ድሓን መለሰልና ነብሳታ ኣግብርቲካ ኢማቲከ ጸጋ ዘኣብ ናትና እየል ገነት ወለተ ሚካኤል ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና
كابدينا قدس دنقل مريم بركات رديت كفلنا بين ملاك تخلونا بسمايات تنبر ربنا سمكاي قدس منقصتك تمسا فاتك متاب سماي كم دما مدري يكون نعلت نجيرانا لمهابنا احنا نزول دولن بدلهم كم زحدقنا لهم بدلنا نسانا كوكفو عدحنا ننبر فتنا يتتولنا من قسنا حيلي كبرن زال عالمنا تكايمان وزت يا مريم بنا قدس قبري ملا سلام لك حلنا خدن قدي خيب سقاخون دن قدي خادي جابير سوات قويتا سراوي سلام لك اللهم نساقي كوان السبروتي غيب ركرسخون برغي وملتسقا جابير مساقي وفسد الدس والكيات يتنا سريدنا نفتو الدغي يسوس كريستوس من تانا محرات لمن لنا آمين እግዚኦ ጸወነ ኮንክነ ለትውልደ ትውልድ ويسر لنا تكبر
ኩነኔ ከሃቦ ኩነኔ ከሃቦ ለንጉስ ኩነኔ ከሃቦ ለንጉስ ወይምላእ ስብሐቲሁ ወሎድረ ለይኩን በጽድቅ ነዳያን ህዝበከ ዋድኖ ለደቂቀ ምስኪናኒከ ደቂቀ ምስኪናኒከ ስብሐት ለአብ ወወልድ ወመንፈስ ቅዱስ ዓለም ለእግዚአብሔር እስመ
ምሕረቱ ሃሌሉያ ሃሌሉያ ዛቲ ዕለት ተገብረ እግዚአብሔር ለአብ ወወልድ ወመንፈስ ቅዱስ ወካበን አስተበቆ ዘኩሎ ይእዝ እግዚአብሔር አብ ለግዚኦ መድኃኒነ ኢየሱስ ክርስቶስ ዘናኩቶ እስመ አቀበነ በነሃ ሌሊት ወአብጽሐነ እምጽልመት ውስተ ብርሃን ሙስና ሰዘየማስን ያይምሮ ሳይምሮ አማን ከመኖሃ ለትኒ በኩሉ ሰላም ወጤና ይረስየነናሃሎ ወይስር ህዝቦ በኃይል መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ትነብር አቦና ስምከ ይትቀደስ መንግሥትከ ትምጻእ ፈቃድከ በሰማይ ከመ በምድር ንዕለት እንጀራና ለማህበና ንሕና ንዝበደልና በደለም ተሓደግናሎ በደልና ተገልና ካብኮ አድኅነና ፈተና ይዘይትወና ክብርን ዘለዓለምነትካ ኢማም ሰላምታ ሰላም ድንግል እግዚአብሔር ጌታ እግዚአብሔር ምሰኺብ ስለዝበልካ ኃጢአትና ክሰለን ፈትወድኽ ኢየሱስ ክርስቶስ ንኩሉ ትሕዝ ጎይታ ነውሓት ለይቲ ነዝሓለወና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ንኩሉ ትሕዝ ጎይታ ርህሩህ መራሒ መላእኽካ ስለደልና ከም ዕብየት ፍቕርኻ ይቕረበለልና ከም በዚሕ ምሕረትካ ድማ ኣበሳና ደምስስ ካባና ንሓደ እኳ
كاب صقخان وصوم فلينا يتكبر من تتاب لعلنا زتسمي عبي اسم كايلكا يقرب لنا ايتحدقنا نابقد ميخان نابقد مكرسوس وكان مغوس كنركب هابنا مسلم منفس قدوس مسغانا صنعتم بو زلكا لمن كل ساعه نزل عالم عالم يزياني وهزار فني ولا اعلم ለእግዚአብሔር ስብሐተ ሐዲስ ስብሐተ ሐዲስ አሜን አሜን ወሰናይት ቅድሜሁ ወሰናይት ቅድሜሁ ቅድሳት ቅድሳት ውስተ መቅደሱ ስብሐት ለአብ ወወልድ ወመንፈስ ቅዱስ ቅድሳት ውስተ መቅደሱ ስምካ ዘይመውት ህያብ ዘይድቅስ ስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ
አንተ አሃዚ ዓለም እግዚአብሔር አምላክነ ربنا سمك يقدس منصات مسافات كم تاب سماي كم دم مدريكون نالتن جيرنا لما هبنا نحن نزبدلنا بدلهم كم تحدقنا لهم بدلنا سمع تقلنا توادنا أفتنا يتأتونا مقسن حيلين كبر نزل عالمنا تكايم أمين وزتي مريم بنا قدس كبري ملاك سلامتا سلام لكلو هلنا خدن كلي خيب سقاخون دنكلي غادي جابير تبات قويتا سراوي سلام لكلو نسكان سبرتي كيف ركرسون روم تسقى جابير مساخي بسدس حتياتنا سريرنا نفتود ليس كرسس منتانا محرت لمن اللام او املاخنا املاخ عقوسنا املاخ دستاني خان زم حيل مسقانا خاب زحد ربيت مقدسكا كابا خاسريتني وتن كل من صام يمزم صوتنا نسمبارتك صلاتهم تقبل ابسام حدقلم ناب قبر حتياتما يتطمت نساهم تقبل صلاتهم كم طعم عذاب كن مخيب صح وقويتنا املاخنا انترن براي ترانيخا ومحاري طمتنا تملسنا خاب زل عالمنا بزمصن كن سجدل كان سمكا بحبرت كان مسجنن كان ودسن سمكا بحبرت كان خبرن كان مسجنن كن ودسن بحد ود خابو زلكا مسغانان صنعاتن مسون منفس قدسن يزني زلفني ولا أعلم روتو سبحات والوتو عكوتيت لزك الدسا لسنبت البو عمي هلو والبو عمي هلو ክርስቶስ ወልደ እግዚአብሔር ዘገብሮ ለሰብ ባራዚአሁ ኩሉ እስተዲሁ ውእቱ ይኩነን ሰማያተ ወምድረ ገብረ በከመ ፈቀደ አምላክ ወልደ እግዚአብሔር ለዘቀደስ አሎ አመይ አሎ ወአሎ አመይ አሎ ክርስቶስ ወልደ እግዚአብሔር ዘገብሮ ለሰብ ባራዚአሁ
ሰማያተ ወምድረ ገብረ በከመ ፈቀደ አምላክ ወልደ እግዚአብሔር ሃሌሉያ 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 ሎቱ ስብሐት ወሎቱ አኮቴት
كله
Oh
ሰማያት ወምድር ገብረ በከመ ፈቀደ ወልደ እግዚአብሔር ኩሉ ውስተ እዴሁ ውእቱ ይኩነን ሰማያት ወምድር ኩሉ ውስተ እዴሁ ውእቱ ይኩነን ሰማያት ወምድር ገብረ በከመ ፈቀደ አምላክ ወልደ እግዚአብሔር ገብረ በከመ ፈቀደ አምላክ ወልደ እግዚአብሔር ገብረ በከመ ፈቀደ ገብረ በከመ ፈቀደ ገብረ በከመ ፈቀደ ገብረ በከመ ፈቀደ አምላክ ወልደ እግዚአብሔር አምላክ ወልደ እግዚአብሔር አምላክ አምላክ ወልደ እግዚአብሔር
አምላክ ወልደ እግዚአብሔር
በከመ ፈቀደ አምላክ ወልደ እግዚአብሔር አምላክ ወልደ እግዚአብሔር አምላክ ወልደ እግዚአብሔር አምላክ ወልደ እግዚአብሔር ገብረ በከመ ፈቀደ ገብረ በከመ ፈቀደ ገብረ በከመ ፈቀደ ገብረ በከመ ፈቀደ አምላክ ወልደ እግዚአብሔር አምላክ ወልደ እግዚአብሔር አምላክ ወልደ እግዚአብሔር አምላክ ወልደ እግዚአብሔር ገብረ በከመ ፈቀደ ገብረ በከመ ፈቀደ ገብረ በከመ ፈቀደ ገብረ በከመ ፈቀደ አምላክ ወልደ እግዚአብሔር አምላክ ወልደ እግዚአብሔር አምላክ ወልደ እግዚአብሔር አምላክ ወልደ እግዚአብሔር ሃሌሉያ ሎቱ ስብሐት
ረድኤት ለዘቀደሳ ለሰንበት አልቦ አመይ ሃሎ ወአልቦ አመይ ሃሎ ክርስቶስ ወልደ እግዚአብሔር ዘገብሮ በአርአያ ዚአሁ ኩሎ ውስተ እዴሁ ውእቱ ይኩነን ሰማያተ ወምድረ ገብረ በከመ ፈቀደ አምላክ ወልደ እግዚአብሔር መዝሙርና መዝሙር መላእክት ከም ተቐበልካ ተቐበለልና ጸሎትና ዕጣና ኩሉ ኣምላኽና ኣብ ቅድሜኻ ቅቡል ግበረና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብኢድ መላእኽትኻ ሓልወና ሰላምካ ብዝሓልና ነብሳታ ኣግብርቲከ ዋይማቲከ ጸጋ ዘኣብ ናትናእየል ገነት ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅንናዕ ኸበኻ ይመስኻ ጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ከምኡ ድማ ምድሪ ይኹን በደሎን ከም ዝሓደግናሎም በደልና ፈተናት ንዘለዓለም ናትካ ይመእሜን ውግዝእቲ ማርያም ናይክን ክርስቶስ ሰላምታ ሰላም ለኪ ብሕሊናኸ ድንግል ኢኺ ብስጋኸም ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለካ ኣሎ ስኺ ካብ ኣንስቲ ብረኽቲ ኢኺ ፍረ ከርስኹም ብሩኽ ኦ ምልእተ ጸጋ እግዚአብሔር ይስኺ ኦ ፍስሕቲ ደስ ይበል ሓጢኣትና ካትገልና ክርስቶስ ንታመ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሲ ሃሌሉያ ተሳሃለኒ
ተሳሃለኒ ሃሌሉያ ተሳሃለኒ እግዚኦ ተሳሃለኒ እስመኪያከ ተወከለት ነፍሴ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ እግዚኦ አይርፍ ነፍሳተ አግብርቲከ ዋይማቲከ ኩሎም ክርስቶሳውያን እግዚኦ አይርፍ እግዚኦ አይርፍ ነፍሳተ አግብርቲከ ዋይማቲከ ኩሎም ክርስቶሳውያን ጸጋ ዘአብ ናትናእየል ገነት ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅንናዕኻ ባኻ ይመስኻ ፃናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ፈተና ይተእትወና መንግሥትን ሓይልን ክብር ንዘላለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለካ ኣለኹ ስኺኻ በንስቲ ብረኽቲ ኢኺ ፍረኸርስኺ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ሃሌሉያ ወስረ ኢላቲ ለነፍስየ እስማ አበስ ኩለከ ሃሌሉያ ወስረ ኢላቲ ለነፍስየ እስማ አበስ ኩለከ ሃሌሉያ ወስረ ኢላቲ ለነፍስየ እስማ አበስ ኩለከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ እግዚኦ አይረፍ ነፍሳተ አግብርቲከ ዋይማቲከ ኩሎም አይረፍ ነፍሳተ አግብርቲከ እግዚኦ አይረፍ ነፍሳተ አግብርቲከ ዋይማቲከ ኩሎም ክርስቶሳውያን ጸጋ ዘአብ ናትናእየል ገነት ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕኻ ባኻ ይመስኻ ፃናንዓልና ብሰማያት ትነብር ኣቦና እንካይ ቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ንዕለት እንጀራና ለማሃበና ንሕና ዝበደሉና በደሎም ዝሓደግናሎም በደልና ንእስና ሕደገልና ካብ ክፉ ኣድሕነና እምበር ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለከ ኣለኹ ሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለከ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ
حتياتنا خالقنا نفت ودخي يسوس كريستوس منتانا محرت لمن الأمين هاليلويا هاليلويا أرأيني قصك أرأيني قصك واسم أني قالك نفس يا حسستك هاليلويا هاليلويا أريني قصك أريني قصك واسمعني قالك نفسي عساسك ياك هاليلويا هاليلويا أرأيني قصك أرأيني قصك واسم أني قالك نفس يا حسستك هاليلويا هاليلويا أريني قصك أريني قصك واسمعني قالك نفسي عساسك هاليلويا هاليلويا أرأيني قصك أرأيني قصك واسم أني قالك نفس يا حسستك هاليلويا هاليلويا أريني قصك أريني قصك واسمعني قالك نفسي عساسك سبحات ووداسي لأملاك نبي سبحات ووداسي لأملاك نبي سبحات ووداسي لأملاك نبي مسلم እግዚኦ አይርፍ ነፍሳት አግብርቲከ አይረፍ ነፍሳት አግብርቲከ ዋይማቲከ ኩሎም ክርስቶሳዊ እግዚኦ አይርፍ ነፍሳት አግብርቲከ ዋይማቲከ ጸጋ ዘአብ ናትናኤል ገነት ወለተ ሚካኤል نفس كلهم سماتات إرترانا نفس عرفت هابلنا بحزن زلو كلهم دما مصننا عقبك إمسخص أنا نعلنا كبدينا قدس رنجل مريم بركات رديت كفلنا بيد ملاك تحلونا أب سمايات تنبر ربنا سمكاي قدس من قصرات تمسا فقار كام تاب سماي كم دما مدريكون
ዕለት እንጀራና ለማህበልና ሕናን ዝበደሉና በደሎም ከም ዝሓደግና ለም በደልና ናመሰኖ እንደገልና ካክፋ ድሕነና ኣብ ፈተና ኣይተቱን መንግስትን ሓይልን ክብርን ዘለዓለም ናትካ ይማእሚን ወዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኃይልና ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዋንስ ብርክቲ ረከርስኹም ርኸዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪልና ናብ ፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ወካይበ ናሰበቅ ዘኩሎም እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ተእለህኖሙ አበዊን ከመ ነፍሶም ያግዝ ውስተ መካን ስዑር ወሃበ ማየ ዕረፍት ወያሂብር አንሶኦ ስጋሆሙ በዘባቲ ሰራ ዕለተ በዘእይት የሰው ተስፋሁ ዘበሰማያት መንግሥተ ክፍለሙ በእንተ ነፍሰ ገብርከ ጸጋ ዘአብ በእንተ ነፍሰ ገብርከ ናትናኤል በእንተ ነፍሳተ አይማቲከ ገነት ወለተ ሚካኤል ዘለእረፍት ስልጣን በቱ እግዚአብሔር አምላክነ ጸልዩ በእንተ እሎኖሙ እግዚኦ ለነፍሰ ገብርከ ነጸራ ነፍሰ ገብርከ ናትናኤል ማራውሰስ ለነፍሳት አግብርቲከ ገነት ወለተ ሚካኤል ኦ ሁልት እግዚአብሔር አምላክና ምእንቲ ዝመቱ ቦታትና ነዴታትና ንኣሕዋትና ንሓትናን ንልምነካ ንማልደካን ኣለና ናብ ዘለምለመ ቦታ ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ በታ ንትንሳኤ ዝመደብካዮ ዕለት ከዓ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሰ ገብርከ ጸጋ ዘአብ በእንተ ነፍሰ ገብርከ ናትናኤል በእንተ ነፍሳተ አይማቲከ ገነት ወለተ ሚካኤል ነፍሰ ገብርከ ጸጋ ዘአብ ነፍሰ ገብርከ ናትናኤል ማራውሰስ ለነፍሳት አግብርቲከ ነፍሶም ሓራገርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ
بتزدل لجزي عبر كاتن سناي سماعت من قصاد ما ورسهم بأنت نفس قبرك سجازا بأنت نفس قبر كانتنا يلب أنت نفس تايماتك جنة ولدت ميكايل نفس قبرك نفس قبرك مهارا وتسهل نفس تايماتك جنة ميكايل تأسي ستسناي زاين ريه وذني سما وسالب سب زيت حلي ويارج متن استدالك أنت እግዚአብሔር ለለ ያፈቀሮከ መናህየ ወመናዝዝ ለሰብኦሙ ፈናህየ ወመናዝዝ ለሰብኦሙ عزيز لسبب مفنانا ومن عزيز لسبب مفنانا ومن عزيز لسبب مفنانا ومن عزز لسبب مفنو كوينك كفل بكريستوس زبطو لك مثله ومثل قدوس منفس سبحات وإيه زي زياني الفني ولا أعلم ሰላም አብ ወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል ወላዲተ አምላክ መገሰ መስቀሉ ወሀብተ ረድኤቱ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ መሐረነ እግዚኦ መሐረነ እግዚኦ ሶን ኪርያላይሶን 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 ሶን ኪርያላይሶን
ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን Kyria laison, Kyria laison, Kyria laison, ጸጋዝ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ንስኺ ካብ አንስት ብርኽቲ ኢኺ ናብ ክርስቶስ ወድኺ ለምነልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም አሜን። ተንስ ለጸሎት ለኩል አከሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ቁሩብ ብዙሓት ነቢያትን ጻድቃን እንደለይ ግናኻ ይረአዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዓንትኹም ንሰምዓ ዘሎ ኣሕዛብኩም ጻትዩን ዘሎ ካብ ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና እዩ በእንተ ወንጌል ቅዱስ ረስየ መከሩዎ ለእግዚአብሔር ወውሃክዎ ለቅዱሰ እስራኤል ወኢተዘከሩ ኢሌሁ
ተመይጡ ወአመከርዎ ለእግዚአብሔር ወወሃክዎ ለቅዱሰ እስራኤል ወይተዘከሩ እዴሁ ለቅዱሰ እስራኤል ወይተዘከሩ እዴሁ ተመይጡ ወአመከርዎ ለእግዚአብሔር ወወሃክዎ ለቅዱሰ እስራኤል ወይተዘከሩ እዴሁ ለቅዱሰ እስራኤል ወይተዘከሩ እዴሁ ወአመከርዎ ለእግዚአብሔር ወወሃክዎ ለቅዱሰ እስራኤል ወይተዘከሩ እዴሁ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘሰበከ ዮሐንስ ቃለ ወልደ
ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሉ ጊዜ ይምሐረና ኩሉ ጊዜ ቅረብ አምላክ ቅረብ ለና በሕግ ወንጌል ይቆመና ቃሉ ሰሚዕና ንምግባር የብቃዓና ነፍሳት አግብርቴ ዋይማቲሁ ጸጋ ዘአብና ስናኤል ገነት ወለተ ሚካኤል ገነት መንግስተ ሰማይ ነፍስ ኩሎም ሰማዕታት ኤርትራ ገነት መንግስተ ሰማይ ያዕርፈልና ንዝሓዘኑ መጸናዕ መንፈስካ ስደደልና ከምትን ሐዋርያት ዝማርካዮም ጸሎታ ብሰማያት ትነብር አቦና ንስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንሕደት እንጀራና ሎም ሃበና ንሕና ንዝበደሉ በደሎም ከም ዝሓደግናሎም በደልና ኣብሳና ይሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘላለሙ ናትካ ኢማ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ውሕልና ከድንግል ብስጋ ኮነ እንጀዲኻ እግዚአብሔር ገዛ ሰራዊት ሰላም ለክሎ سخان استرختي أخبر ما هزم كم رخيم تصدق جارم سبزلت برك حكاتنا حلقنا نفتور ليش كرسوس من تعالى محزم من ابن آمين ወንጌለ መንግስቱን ጽድቁን ተበስር ወፊየ ካለሁ መንግስተ ሰማያት ቀሪባላ እሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 8 ካብ ቁፅሪ 1 ክሳብ 11 ኢየሱስ ግና ናብ ደብረ ዘይቲ ከደ ምድሪ ምስ ወግሐ አንጊሁ ከም ብሓዱሽ ናብ ቤተ መቕደስ መፀ። ብዘሎት ህዝቢ እውን ናብኡ መፀ። ተቐሚጡ ኸዓ ይምህሮም ነበረ። ጸሓፍትን ፈሪሳውያንን ድማ ኣብ ዝሙት ተረኽበት ሰበይቲ ናብኡ ምፂኦም ኣብ ማእከል ደው ኣቢሎም መምህር እዛ ሰበይቲ እዚኣ ክዝሙ ኸላ ተትሒዛ ከምዚኣ ዝበለት ከዓ ብዳርባ እምኒ ክትመውት ሙሴ ብሕጊ ኣዚዙና እዩ ኣዚዙና ኣሎ። ንስኻ ኸ ብዛዕባኣ እንታይ ትብል በልዎ። መኽሰሲ ምእንቲ ክረኽብሉ እዚ ኢሎም ፈተንዎ። ኢየሱስ ከዓ ደኒኑ በጻብዑ ኣብ ምድሪ ጸሓፈ። ደጋጊሞም ምስ ሓተትዎ ከዓ ቅንዕ ኢሉ ካባኻትኩም ሓጢኣት ዘይብሉ ንሱ ቅድም እምኒ የውድቐላ በሎም። ከም ብሓድሽ ከዓ ደኒኑ ኣብ ምድሪ ጸሓፈ። ንሳቶም ግና እዚ ምስ ሰምዑ ብሕልንኦም ተረትዑሞ ካብ ዓበይቲ ጀሚሮም ክሳዕ እቶም ድሓረት ኩሎም በብሓደ ወፁ። ኢየሱስ ምስታ ኣብ ማእኸል ደው ኢላ ዘላ ሰበይቲ በይኑ ተረፈ። ኢየሱስ ከዓ ቅንዕ ኢሉ ብዘይ እታ ሰበይቲ ሓደ እኳ ከም ዘየልቦ ምስ ረአየ ኣቲ ሰበይቲ እቶም ከሰስኺ ደኣ ኣበይ ኣለዉ ዝፈርደክ ዶ የልቦን በላ። ንሳ ከዓ ሓደ እኳ ጐይታይ በለቶ። ኢየሱስ ድማ ኣነ እውን ኣይፈርደክን እየ ኪድሞ ደጊምኪ ኣይትበድሊ በላ። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃለ ቅዱስ ወንጌል ሃሌሉያ ለክርስቶስ ይደሉ ስብሐት ለዘአብጽሐነ እስከ ዛቲ ሰዓት እግዚአ ለሰንበት ዘልማዱ ሂሩት ሎቱ ስብሐት ለዘቀደሳ ለሰንበት ሃሌሉያ ዮምሰ በሰማያት ተስፋነ ወሕይወትነ ዛቲ ዕለት ቅድስት ያዕርፎ ባቲ በዕለተ ሰንበት ተሳልከ እግዚኦ ምድረከ ሃሌሉያ ጽድቅ ቃሉ
ወጽድቀ ይኩነን በመንግሥቱ ወአልቦ አመፃ በኀቤሁ በከመ ይቤ በነቢይ በክሙ ሰላምየ ትወርሱ ደብረ መቅደስየ ወአክብሩ በጽድቅ ሰንበታት ሃሌሉያ ለክርስቶስ ይደሉ ስብሐት እስከ ዛቲ ሰዓት ለሰንበት ዘልማዶ ሄሮድ ሎቶ ስብሐት ለዘቀድሳ ለሰንበት በሰማያት ተስፋነ ወሕይወትነ ዛቲ ባቲ በዕለተ ሰንበት ተሳልከ እግዚኦ ምድረከ ሃሌሉያ ጽድቅ ቃሉ ወጽድቅ ይኩነን በመንግሥቱ ወአልቦ አመፃ በኀቤሁ በከመ ይቤ በነቢይ
ትወርሶ ደብረ መቅደስየ ወአክብሩ በጽድቅ ሰንበታትየ አርነ እግዚኦ ሳህለከ ሃሌሉያ ሰላም ሰላም ወልድ ወሰላም መንፈስ ቅዱስ ያሉ ማይከል የክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስኩልና ይኹን። መዝሙርና ጸሎትና ዕጣንና መስዋዕትና ኩሉ አምላኽና ተቀበለልና። ተቀቢልካ ድማ ምሳኻ ዘተዓርቕ መወዳእታና ዘጸብቕ ግበረልና። ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ብኢድ መላእኽትኻ ሓልወና። ነብሳታ ኣግብርቲ ኳይማቲከ ጸጋ ዘኣብ ናትናኤል ገነት ወለተ ሚካኤል ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና። ሕዙና ናጻና ነዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ብሰማይ ከምኡ ድማ ምድሪ ይኹን። ንዕለት እንጌራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና ካብ ክፋድ ድሕነና እምበረ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልና ኸደንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ንስኺ ከዓ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦምልተ ጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ሓጢኣትና ክሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽንበሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትበል እንተ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይትኣቱ ኣፍ ደጊኣ ክትዓፅወልካ እያ። መርዓዊያ ኣብ ዝመፆ ግዜ ሕፂቱ ንመርዓዊያ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየመና ኣሎ። ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ካብ ዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክብር ደሙን ሰርዐ። ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክብር ደሙን ክሳዕ ንዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ንዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅትሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሒኻ ብንስኻ ክውሒ እዚኣ ንቤተ ክርስቲያን ካንፃየና ሲኦል ኣፍ ደጌታት ኣጋንንቲ ከጥፍዋን ከናውጥዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክበካ ኣብ ምድሪ ኣሰርካ ኣብ ሰማይ ተኣስር ኸውን ኣብ ምድሪ ፈታሕካ ድማ ኣብ ሰማይ ተፈትሐ ኸውን ዝበልካ ንስኻ ኢኻ። ሰቡእትን ኣነስን ባሎትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፁ ንኹኑ ሓጥን በደለኛም ዝኾን ጉባኤ ብቓል ባሪኻም ብፍልጠትን ብዘይፍልጠትን ተበደሉ። ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒኻ ሓልዎም እንተማሕፀኖም ከምኡ ሓጢኣተኛን በደለኛን ዝኾንኩን ዓይን ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፁ ንኹኑ ሓጥን በደለኛም ዝኾን ጉባኤ ብቓል ባሪኻም ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተታሪሕቕ ናይ ሰቡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበፅሐ ጻድቕ ንዓይኒ ባሪኻ ሓጢኣተ ይስረየለይ። ንኩሎም ሰቡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦም ብእንሰርሖም ብእናሓስቦም ኩሉ ንዓኻ ተበደልናካ ሕደገልና ሰረየልና ኣናሕስየልና የቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ግበረና ንኩሉ ዝኾን ፍትሓዮም ሓጢኣተኛን ዝኾንኩን ዓይኒ ኣገልጋሊ ኹን ፍትሓኒ። ኦ ጎይታ ነብሲ ባሪኻ ብፁዕ ኣቡነ ቅዱስ ኣቡነ እንጠኒዎስ ኣዕርፍ ንብፁዓን ጳጳሳትናን ኣባ ሲኖዳ ኣባ መቃርዮስ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅም ሰላምን ሓልወልና። ኦ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም። ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቐሳውስትን ንዲያቆናትን ኣናጎስን መዘመራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽተማትን ሰቡእትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለውን ህዝኻን ኩሎም ዘክር ብእምነት ክርስቶስ ኣጽናዕዮም። ነብሳት ኣግብቲ ዋይማቲ ከጸጋ ዝኣብ ናትናኤል ገነት ወለተ ሚካኤል ነብሲ ኩሎም ሰማዕታት ኤርትራ ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓናውን ካብ ኩሉ በደልን መድገምን ካብ ክሕደትን ካብ ሓሲኻ መባሓሊ ምጓዝና ድሕነና። ብክሕደትን ብርክሰትን ምስ ክሓትን ለውጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበልና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም ንርሓቅ ግበረና። ጎይታ ፍቓድካን ድሌትካን ኩሉ ሳዕ ክንፈፅም ሃበና። ስምናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና ብጎይታና ኢየሱስ ክርስቶስ ምስ ንስ መንፈስ ቅዱስን ምስጋናን ስልጣንን ብኡ ዘለካሎምን ኩሉ ሳዕ ንዘለኣለም ዓለም ኣሜን።
بسم ابن ولدن منفس قدسن حدا املاخ منفس قدس باخ سمايا سمايات وريد نز مسوات زصلللان زقدسلان زعل زي خندي تفريا اسعد زي خندي تسدمميا سلام እግዚአብሔር مسائل مسكلكم من تخلوا بطمنا بفرحاتن قومون صليون كل سجل صادق ويكبر سبت الفلاسي زغبا بእግዚአብሔር يفلتني نوم كل زغبرا لاسك صادق وزايا كبر سنبته هاليلويا ويتمتع قربان كريستيان أسنة سقا ومنفس كما زمهر يعرون حواريات بابتلي سموات ويتو توسيتا سمايات لكل آدم وقيتا نز قربان الزينا خان زقرب المنتم زمصون ذكر نخلو ما سمايا زل عصب محبه مزبلت ما بزعل زينا بخزم صال كباري تقبللو قربان ابي صادق مسوات ابنا ابراهيم كابتا ملت قالت سانتيم كم تقبل كاخمو بزحن وحد نحبون غن زخونه نايبارت كام ما تقبل ابايتم كاب كل سنات كامل لا قدسم كام مدر خمس ذكر اب سمايا زل منقص ذكرن بزون زل عالم يتحدقهم او قويتا قص كادلخو ناتكا قص دلخو قص كهابايت من استوطع خاد مخباري خايت فلردا يخونني ايتقدفني شللا يتبلني املاخين مدحنين خامو أولوجيوس كريوس يوس كريوس وديا وجزابير أجيوس ما تصفال ما متنا لاتينا آمين كريسوس أملاخنا إذا حبست الزنا سريت حتى يزبخ من تخون بحق بيمان كعتب بيد كون بارخ بحيلها قرز من فسك أصنع إذا حبست الزنا سريت حتى يزبخ يخون او ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቱ ወፍታም ብሽቱን ከም ዝጎነ ዝኻሞኹም ሰመርካሎም ንዓናውን ከምኡ ስመረልና አሜን። ካብ እግዚአብሔር አብ ስሬት ኃጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየ እዚ ቅቡል ይኹን ዝምስጋና እዚ ዕብየት ቅቡል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን። እግዚአብሔር አምላክና በረኻ ቅርባን አቤል ዝተቀበልካን ንሃብ ውሽጥ መርከብን ኤልያስ አብን ቀርሜሌዎስ እንዛ በቤት አብ ዓውዶሪና እያዊ ሳቢት አብ ቤተ መቅደስ 2 ሳንቲም ካም በብለት ዝተቀበልካ ከምኡ ናይ ሓጢ ባርያ ከመባኦም ቁርባን ተቀበል በጅ ኃጢአት ይኹን በዛ ዓለምን ብዝመፅን ሰናይ ዋጋ ፍደዩ لمن كل ساعة نزل عالم لما سنا بجي حاتياتو يخون بزا عالم ازمت سنا وقف لي لمن كل ساعة نزل عالم عالم آمين او كريستوس أملاخنا እግዚአብሔር ጓሳዩ ዝጎድለኒ የብለይን ናብ ልሙ ሻኻ የውዕለኒ ናብ ዝዓርፈሉ ማይ መርሓኒ ንሱ ንነፍሰይ የህድኣ ምእንቲ ስሙ ኢሉ ብመገጽትኪ መርሓኒ በትርኻን ምርኩስካን የጣናንዓኒ እዩ ብሩባሩባ ድነሞት እኳ እንተኸትኩ ንስኻ ምሳይኻ እሞ ክፉእ ኣይፈርህን እየ ንስኻ ኣብ ቅድሚ ጸላተይ መኣዲ ትሰርዓለይ
ጽዋኤይ መልኢ ጅርብብ ኣሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባነ እየን ኣብ ቤት እግዚአብሔር ካን ዘላለም ክነብር እየ ሃሌሉያ ምስጋና ንኣብ ንወልድ ንመንፈስ ቅዱስ ሎሙን ኩሉ ሰዓን ንዘላለም ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ነገሊላ ምፅውዕኻና መርዓ ዝኸድካ መዝባረኽካሉ እምነት ማይ ቡና ወይኒ ዘለወጥካዮ ነዛ ኣብ ቅድሚኻ ዝቐረበ ወይኒ ኸም ግበሮ ሕጂ እውን ባርኮ አንጻሕየውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ አብ ወልድ መንፈስ ቅዱስ ምሳና ኾኑ ወይኒ ደስታን ሓጎስን መላእን ሰናይ ነገርን ህይወትን መድኃኒትን ንስርየት ኃጢአትን ልቦናን ንፈውስን ምኽሪ መንፈስ ቅዱስን ይኹን ለምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክብር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን። ወልዱ ዋሕድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዱ ዋሕድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋናን ንግባእ ሎሞን ኩሉ ሰዓን ንዘለዓለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ እግዚአብሔር ዝለመንከ ኩሉ ይስማዕኻ ናይቲ ክርስቶስ ካህናት ዝኾኑ ናይ መልከ ጸዲቕን ኣሮንን ዘካርያስን መስዋዕቲ ከም ዝተቐበለ ይቀበለልካ ስምካ ይቀደስ መንግሥትካ ትምጻእ ፈቃድካ ከምታ ብሰማይ ማይኮም ድማ ምድሪ ይኹን ዕለት እንጀራና ለማሃበና ናን ዝበደልና ዝሓደግናሎም በደልና ናወሳና እንደገልና ካብ ኳድሕናና ፈተና ይተትወና መንግሥትን ሓይልን ክብርን ዘለዓለም ማእምየን ኦ ዝጌ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኻ ደ እግዚአብሔር ተዋት ጎይታ ሰራዊት ሰላም ለክለኹ ንስኻ ንስ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ሙልተ ጸጋ እግዚአብሔር ምሳኺ እዩ ኦ ፍስት ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን። ኦ ኣበይ ቀሲስ ብጸሎት ቅዱስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ኦ ጎይታ ክተድሕነን ንስመር ጎይታ ክተድሕነን ንስመር ኦ ጎይታ ክተድሕነን ንስመር ሓንሳብ ኣብ ዘለናዮ ብፍርሃት እግዚአብሔር ደው ንበል كلكم
ላዕሌነ ወመንፈስ ቅዱስ እግዚአብሔር መሐሪ ሰናይ ነገር ንዝገበረልና ይቅረባሃል እግዚአብሔር አቦን ጎይታና አምላኽና መድኃኒና ኢየሱስ ክርስቶስ ነመስግነለና ሰዊርና ረዲእና ሓልዩና ናቅሪብና ተቀቢልና ተማዕቂብና አቂብና ክሳብ ሰዓት እዚያውን ኣብፅሕና ይሕጅውን በዛ ቅዱስ ዕለት እዚያም ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አዜ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ ኣቦኑ ጎይታና ኣምላኽና መድሓኒና ኢየሱስ ክርስቶስ ልዕል ኩሉ ገብር ምንቲ ኩሉ ግብርና ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዘለዳእኻናን ዝሓለኻና ናባኻውን ስለ ዘቕረብካና ዘተቐበልካናን ስለ ዝዕቆብካናን ዘጽናዕካና ክሳብ ዛ ሰዓት እዚያውን ስለ ዘብፅሕካና ነመስግነካ ኣሎና እሱ አስተብቅዑ ከመ ይማረነ እግዚአብሔር ወይሳላልየነ እግዚአብሔር ምንት ክምህረናን ይቅረ ክብለልናን ኩሉ ጊዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳኑ ክቕበል ካብዚ ብሩኽ ምስጢር ስጉን ደሙን ብሓድነት ንምቕባል ብቑዓት ክገብረናን ሓጢኣትና ክሰርየልናን ድለዩን ለምኑ
مفكر سب سلازن لمنك لنا كم حرت كون دل لنا نزقدس على زيان كل زمن هوتنا نعاب مبرها بفصم سلام كنفصم هبنا كل قناعة كل مكران حبون كل زغنا كل قبر سيطان مخرقفا سبات من العال سلائن وقويتا كابا يرحم كاب كل حزب خاونا رحم كاب زوريا زقدوس تابوز زونا رحم ضطع من زحيشن كل نقر أزلنا تمن عنكر بيتن كل حيث راخن رك سلطان صاحب كان نسخا خاب مخاب كل خفاد حنا نابلها نمبر فتنا يتتونا حد ودخا قويتانا نملخنا المدحنا يذكر كرسوس من تفقر سبيل بزقبر محرتني قلتان مسخا معرم زخنا محوي منفس قدسن مسغانا كبرن صنعت مزلك لمن كل سعن زلالم عالم امين سلام لكلكم كم بحدش كله زحز እግዚአብሔር አቡን ጎይታናን አምላኽና መድኃኒና ኢየሱስ ክርስቶስ ልምናለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋእትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጉሁድን ዘቕርቡ ክህቡና ድለዩ ዝህብዎን ዘይብሎም ድሌቶም ኣብ መንግሥተ ሰማያት ይቀበለሎም ንኹሉ ግብሪ በረኸ ስልጣን ዘሎ እግዚአብሔር አምላኽና እዩ ዩ በእንተ ለያብውኡ መባ ተንሥኡ ለጸሎት ተሳለነ ሰላም ለኩልክሙ እግዚአብሔር ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምንቲ ድሕነት ዓለም ነውሩ ዘይብል መስዋዕት ከም እትኸውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምን ንምሕፀና ኣለና ኦ መፍቀር ሰብ ኣብ ዝናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋ ዝንገጽ ካርኤ ነዚ ሕብስቲ እዚ ባርኮ ነዚ ጽዋ እዚ እውን ቀድሶ ንኽልትዮም እውን አንጽሃዮም ነዚ ሕብስቲ እዚ ንጹህ ስጋኻ ኸውን ለውጦ ኣብዚ ጽዋ እዚ ተቐድሖ ወይንም ክቡር ደምኳ ይኹን ንኹላትና ንመድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ነቕርብ ኣለና ርሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብዚ ብሩኽ ጻሕሊ እዚኣ ንቤርና ኣለና እሞ ንእዳወይ እውን ስጋኻ ከም ዝገነዙ ከም እዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ንዘለዓለም ዓለም ኣሜን ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንዓትን ጽልእን ኣየሕድር ስግዱ ለእግዚአብሔር በፍርሃት
ወንስብሐክ ኦ ጎይታ ኢየሱስ ክርስቶስ ንእግዚአብሔር ኣብ ቃል መሕወይ መድኃኒትን ብዝኾነት መከራ መስቀልካ ካባና ንኃጢአት ማእሰርቲ ዝበታኸካ ቅዱሳን ዝኾኑ ደቂ መዛሙርትኻን ንጹሃን ዝኾኑ ኣገልገልትኻን ሐዋርያት ኦፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ንዝሓደክሙሎም ኃጢአቶም ክሕደገሎም እዩ ንዘይሓደክሙሎም ግና ኃጢአቶም ኣይክሕደገሎም ንውን ዝበልካዮም ሕጂ እውን ኣብዛ ቅድስት ቤተ ክርስቲያን ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዚ ዓለም እዛ ኃጢአን ክሰስርዩ ኩሉ ማእሰርቲ ዓመፃ ክፈትሑን ከኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኸ ኦ መፍቀሪ ሰብ ካብ ምሕረትካ ንልምን ንደልን ኣሎና ምእንቲ እዞም ባሮትካ ሰቡትን ኣንስትን ኣቦታተይን ኣሕዋተይን ኣሓተይን ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድመ ሰዊእኻ ርእሶም ኣድኒኖም ዘሎ ኩሎም ምእመናንን ምእመናትን ንልምነካ ኣሎና መንገዲ ምሕረትካ ፅረገልና ኩሉ ማእሰርቲ ኃጢአትና ፅረገልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኾነ ብምዝራብ ወይ ከዓ ፍልጠት ምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ለዎም ብፍቅሪ ሰብ ጎይታ ኩሉ ፍጥረት ናይ ኃጢአትና ስርየት ሃበና ባርኸና ቀድሰና ነፃ ግበረና ንኩሎም ህዝብኻ እውን ፍትሓዮም ነፍሳት ኣግበርቲ ከዋይማቲከ ጸጋ ዘአብ ናትናኤል ገነት ወለተ ሚካኤል ፍርሃት ስምካ መልአና ቅዱስ ፈቃድካ ብምፍጻም አጽናዕና ወለዋ አምላኽናን ጎይታናን መድኃኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርባሎና ሰማያዊ ምዝኾነ ሄር ኣቦኻ ምሳኻ ማዕረ መሕወይ ምዝኾነ መንፈስ ቅዱስን ሎምን ኩሉ ሰዓን ዘላለም ዓለም እግዚአብሔር ምሕረቱ ሓደ ገብረና ምእንቲ ዝሓድነት ዝህብ ስጉን ደሙን ሰላም ንልምን ኣሎና ጎይታ ይቀበለና ናቱ እምነት ብንጹህ ክንሕሉ ክበና ምእንቲ ሃይማኖትና ንልምን ኣሎና ጎይታ ይቀበለና ክሳዕ መፈጸምታና ብህብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና ጎይታ ይቀበለና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና ጎይታ ይቀበለና እግዚአብሔር ምሶም ክቆጽረና ምእንቲ ቅዱሳን ነቢያት ንልምን ኣሎና ጎይታ ይቀበለና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድሎም እውን ክኸፍለና ምንቲ ላይካን ሐዋርያት ንልምን ኣሎና አሜን ጎይታ ይቀበለና እትናቶም ሰማዕትነት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንልምን ኣሎና አሜን ጎይታ ይቀበለና ብንጹህ ልቦና ናይ ሃይማኖት ቃል ብዘይ ጉድለት ከቃንዑን ቤተ ክርስቲያን አገልገልታ ንሳቶም እዮሞ እግዚአብሔር ነዊህ ዘመን ንዓቶም ክበና ምንቲ ርእሰ ሊቃነ ጳጳሳትና አባ አንጦኒዮስ አይርፍ እግዚኦ ነፍሲ ፓትርያርክና አቡነ አንጦኒዮስ ከምውን ምንቲ ብፁዓን ሊቃነ ጳጳሳትና አባ መቃርዮስን አባ ሲኖዳን ንልምን ኣሎና ጎይታ ይቀበለና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃቱን ክሳዕ መፈጸምታ ክቦም ጻማኦም ድማ ክቕበል ምንቲ ካህናት ንልምን ኣሎና ጎይታ ይቀበለና እግዚአብሔር ፍጹም ቅልጥፍና ክቦምን ብንጽህና ክቐርቡን ጻማኦምን ፍቕሮምን ክዝክርን ምንቲ ዲያቆናት ንልምን ኣሎና ጎይታ ይቀበለና እግዚአብሔር ድልየት እምነቶም ክፍጽሙ ትግሃት ክቦም ምንቲ ደራዳት ዲያቆናትን አንበብቲ መጻሕፍትን መዘምራንን ንልምን ኣሎና ጎይታ ይቀበለና እግዚአብሔር ልመናውን ክሰምዕን ዝዓዘዘ ጸጋ መንፈስ ቅዱስ
ኣብ ልበን ክሕድርን ጻማኦን ክቕበልን ምንቲ መበለታትን ረዳኢ ዘይብለንን ንልምን ኣሎና እግዚአብሔር ኣኽሊል ድንግልና ክቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምንቲ ደናግል ንልምን ኣሎና እግዚአብሔር ዓስቢ ትዕግስቶም ክቦም ምንቲ ዕጉሳት ሰባት ንልምን ኣሎና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክቦም ምንቲ ህዝባውያንን ምእመናንን ንልምን ኣሎና እግዚአብሔር ሰናይ ዕድልን ሓጢአት ንምስትስራይ ናይ ካልኣይ ልደት ጥምቀት ክቦምን ብማተም ቅድስት ስላሴ ካትሞምን ምንቲ ሓደስተ ኣመንቲ ንልምን ኣሎና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምንቲ መፍቀራ ኣምላኽ መራሒ ሃገርና ንልምን ኣሎና እግዚአብሔር ፍርሃቱን ጥበቡን ክህቦም ምንቲ መኳንንትን ሰብ ስልጣንን ንልምን ኣሎና እግዚአብሔር ነፍስ ወከብ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምን ኣሎና እግዚአብሔር ብመገዲ የማን ክመርሖምን ኣብ መሕደርዮም ካብ ሰላም ክመልሶምን ምንቲ ብባሕርን ብየብስን ዝነግዱ ሰባት ንልምን ኣሎና እግዚአብሔር ምንቲ ነናይ ዕለቱ ሲሳዮም ክቦም ምንቲ ጡምያትን ጹማትን ንልምን ኣሎና እግዚአብሔር ፈጺሙ ከረጋጎም ምንቲ ሕዙናትን ጉህያትን ንልምን ኣሎና እግዚአብሔር ካብ ማሰርቶም ክፈትሖም ምንቲ ስርዓት ንልምን ኣሎና እግዚአብሔር ነናባገሮም ክመልሶም ምንቲ ምሩኻት ንልምን ኣሎና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም ውን ክኸፍሎም ምንቲ ዝተሰዱ ሰባት ንልምን ኣሎና እግዚአብሔር ብቕልጡፍ ክፍውሶም ምሕረቱን ጸጋውን ክልከሎም ምንቲ ሕሙማትን ድውያትን ንልምን ኣሎና እግዚአብሔር ናይ ርፍቲ ቦታ ክህቦም ምንቲ እቶም ካብ ቅድስት ቤተ ክርስቲያን ዝሞት ሰባት ንልምን ኣሎና እግዚአብሔር በደሎም ከይሓሰበ ካብ ቁጣዓኡ ናብ ምሕረት ተመሊሱ ፍጹም ዕርፍቲ ክህቦም ምንቲ ዝበደሉ ኣቦታትናን ኣሕዋትናን ኣሃትናን ንልምን ኣሎና እግዚአብሔር ዝናም ኣብ ዘድልዮ ስፍራ ከዝንም ምንቲ ዝናም ንልምን ኣሎና እግዚአብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምንቲ ማያት ኣፍላግ ንልምን ኣሎና እግዚአብሔር ንምድሪ ዝዝራእን ዝዕጸድን ፍረ ክባ ምንቲ ፍረ ምድርን ንኹልና ብጸሎት ንልምን ብመንፈስ ሰላም ክኸድነና ንልምን ኣሎና ባህር መንፈስ ቅዱስ ንሰለብ ምናብ ጸጎ ክንዓብዮ መሰረት ነቢያትን ሐዋርያት ክንነ ጸሎትና ሰሚዑ ይቕበል ንእግዚአብሔር ኣምላኽና ቀሪብና ንለምኖ ተንሥኡ ለጸሎት ሰላም ለኩልክሙ ምስለ መንፈስከ
ስገድ ومنفسك قدوس ማየዊ እግዚአብሔር አምላኽና ቀደም ቢል ባሪያኻ ኢያሱ ወልደ ነዌ ቀጽሪ ኢያሪኮም ዘፍረስካ ከምኡ በዓይ በቓል ባሪያኻ ቀጽሪ ሓጢኣተይን ሓጢኣት ኩሉ ዝባና ፍርስ መልኣኽና በኣትዩ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ተሓጐሲ ባይበል ክበላ እግዚአብሔር ንስኻ በነጽ ብርኽትኺ ናብ ክርስቶስ ወድኽ ለምንልና ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት
ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወለኩሎ ጊዜ ኢዘኒ ወዘልፈኒ ለዓለም ወለዓለም ዓለም አሜን። አበይ ቀስበር ዘለስካ ዘክረኒ እግዚአብሔር ንኽነትካ የምእዝ መዓዛታን ክነትካ ካብ ጽድቂ ሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቀበለ ይቀበለልካ። አበይ ቀስበር ዘለስካ ዘክረኒ ልምነካ ኣለኹ እግዚአብሔር መስዋዕትኻ የምዕዝ መዓዛ ዕጣን ክነትካ ኣብ ጽድቂ ሓሉ ናይቶም በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸዲቕን ዕጣን አሮንን ዘካርያስን ከም ዝተቀበለ ይቀበለልካ። ቅዱስ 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 እግዚአብሔር ጸወት ፍጹም ሙሉ ሰማያት ምድር ቅዱስ አስባቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሎ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሎ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሎ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሎ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም ኩሉን ጎይታናን መድሓኒናን ኢየሱስ ክርስቶስ ዘፍቅሮን ከምኡውን ካብታ ብክልተ ወገን ድንግል ማሕደር መንፈስ ቅዱስ ዝኾነት ቅድስቲ ማርያም ውላዱ ዘይኣምን ዘበለን ጳውሎስ ከም ዝበሎ ክሳዕቲ ሓድሽ ምጽኣት ጎይታ ዝተፈልየ ይኹን። መልእኽቲ ሐዋርያ ጳውሎስ ናብ ሰብ ቆላስይስ ምዕራፍ 1 ካብ ፍቕዲ 20 ክሳብ ፍጻሜ። አምላኽ በትወዱ ኣብ መስቀሉ ዘፍሰሰ ደም ገይሩ ሰላም ገበረ። ነቲ ኣብ ምድሪ ዘሎን ኣብ ሰማያት ዘሎን ዘበለ ኩሉ ከዓ ምስ ገዛእ ርእሱ ዓረቆ። ንስኻትኩም ቀደም ካብ ኣምላኽ ዝረሓቅኩም ብሓሳብኩምን ብኽፉእ ግብርኹምን ጸላቱ ነበርኩም። ንሱ ግና ሓበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ከቁመኩም ብሞት ስጋዊ ሰብነት ወዱ ገይሩ ዓረቐኩም። እዚ ግና ተሰሪትኩምን ደልዲልኩምን ካብቲ ብወንጌል ዝረኸብኩምዎ ተስፋ ከይተነቓነቅኩም ኣብ እምነት እንተጸናዕኩም እዩ። እዚ ከዓ እቲ ንስኻትኩም ሰማዕኩምዎ ኣነ ጳውሎስ ዘአገልጋሊኡ ኣብ ትሕቲ ሰማይ ንዘሎ ፍጡር ኩሉ ዝተሰብከ ወንጌል እዩ። ኣገልግሎት ጳውሎስ ሕጂ ከዓ ምእንታኻትኩም ብምስቃየይ እሕጐስ ኣለኹ። ምእንቲ እታ ሰብነቱ ዝኾነት ቤተ ክርስቲያን ከዓ ነቲ ካብ ስቃይ ክርስቶስ ዝተረፈ ብስጋይ እምልእ ኣለኹ። ከምቲ ብእግዚአብሔር ዝተዋህበኒ መዚ
قال أملاخ أبهاتكم بملآت من تخسبخ نايزا بيتا كريستيان ازيا أقل قالي قومكو ازي مستير ازي كابزل عالم نولد ولدو تصويرو نبره اجيقنا نقدسانو تقلته أملاخ نزياتهم ازي مستير ازي عمن قو أحزاب كسع كندي كبرن هابتامن كم زخانة كفلتهم مرسه ازخا اتنا كبر تسبا زخانة أبهاتكم زلو كريستوس إيو نحنا دما ننفس وكف سب فصم غيرنا من انتخنا قربا بطباب زبالة نقول سب إنا معادنا نقول سبون إنا مهارنا نعقو نسبخ علونا أنا هابت نسو عوشت أي بحيل زقبر زلو تكبارات كله إنا تقادلكو تسعر اللهو Colossians chapter 1 verse 21 to the end. Once you were alienated from God and were enemies in your minds because of your evil behavior, but now he has reconciled you by Christ's physical body through death to present you holy in his sight, without blemish and free from accusation. If you continue in your faith established and firm, not moved from the hope held out in the gospel, this is the gospel that you heard and that has been proclaimed to every creature under heaven, and of which I, Paul, have become a servant. Now I rejoice in what was suffered for you, and I fill up in my flesh what is still lacking in regard to Christ's afflictions. For the sake of his body, which is the church, I have become its servant by the commission God gave me to present to you the word of God in his fullness, the mystery that has been kept hidden for ages and generations, but is now disclosed to the saints. To them God has chosen to make known among the Gentiles the glorious riches of this mystery, which is Christ in you, the hope of glory. We proclaim him, admonishing him, and teaching everyone with all wisdom, so that we may present everyone perfect in Christ. To this end I labor, struggling with all his energy, which so powerfully works in me. ناي آب برخت ناي ولد فغري ناي منفس قدوس هابتي كمتي آب قدس رهات صيون آب لعلي آب بطاتنا هواريات زوردة كموخا آب لعلين آب لعلي خلقو من عزفن دربن كوينو يورد قدوس هواريات باولوس فواسيد ويان زلساي أكليل سيئان وسرب انتيان يا دين ساتين بلزا سايلو ومرتو بيت سمو قدوس تنسو لصلو زيادة سالن سلام لكلكم سلام الفسك ናይ ጎይታናን መድሓኒናን ኢየሱስ ክርስቶስ ናይ ጴጥሮስ ሐዋርዩን አገልጋሊን ዝተነገረ ቃል እዚ እዩ። በረኸቱን ጸሎቱን ምስ ኩልና ህዝበ ክርስቲያን ይኹን። ቀዳማይ ጴጥሮስ ምዕራፍ 1 ካብ 13 ክሳብ 21 ስለዚ ሓቁ ልብኹም ተዓጠቁ ከምኡውን ተጠንቀቁ ተስፋኹም ከዓ ብሙሉእ ኣብቲ ኢየሱስ ክርስቶስ ምስ ተገልጸ እትረኽብዎ ጸጋ ይኹን። ከም እዙዛት ውሉድ እምበር ከም ተቀደም ደናቆር ከለኹም እትገብርዎ ዝነበርኩም ክፉእ ኣይትመነዩ ኣነ ቅዱስ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ ከምቲ ትጽዋዓኩም ቅዱስ ዝኾነ ንስኻትኩምን ብኩሉ ንብረትኩም ቅዱሳን ኩኑ። እቲ ንስኻትኩም ኣብ ጸሎት ኣቦ ኢልኩም ትጽውዕዎ ንነፍስ ወከፍ ከከም ግብሩ ብዘያድልዎ ስለ ዝፈርድ ኣብዚ ዘመን ግሽነትኩም ብፍርሃት ንበሩ። ከመይ ካብቲ ካብ ቦታትኩም ዝወረስኩሞ ኮንቱ ዝኾነ ህይወት ብደም ተኣበረን ርኽሰትን ዘይብሉ ገንሸል ብደም ማለት ብደም ብኽቡር ደም ክርስቶስ ይኹም ዝደሓንኩም እምበር ብጠፋእ ነገር ብብሩር ወይ ብወርቂ ከም ዘይኮነ ትፈልጡ ኢኹም።
نسو قدم مفتار عالم استحاري أمودات زمن قنا ما انتخاتكم استقلسيو نسخاتكم امنتكم تسفخوا من أبا أملاخ من تكخون بتيكا موتا تنسو كبرون ذهبوا أملاخ أمنكم. First Peter chapter 1 verse 13 to 21. Therefore, prepare your minds for action, be self-controlled, set your hope fully on the grace to be given to you when Jesus Christ is revealed. As obedient children, do not conform to the evil desires you had when you lived in ignorance. But just as he who calls you is holy, so be holy in all you do. For it is written, be holy because I am holy. Since you call on a Father who judges each man's work impartially, live your lives as strangers here in reverent fear. For you know that it was not with perishable things, such as silver or gold, that you were redeemed from the empty way of life handed down to you from your forefathers, but with the precious blood of Christ, a lamb without blemish or defect. He was chosen before the creation of the world, but was revealed in the last times for your sake. Through him, you believe in God, who raised him from the dead and glorified him, and so your faith and hope are in God. أتم أحواتي علم فتوة حلافي من علمنا وعلم ተንስኡ ለጸሎት ተሳለነ ሰላም ለኩልክሙ መንፈስከ መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ ዜና ግብረ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ጓይማቲከ ጸጋ ዘኣብ ናትናኤል ገነት ወለተ ሚካኤል ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 19 ካብ ቁፅሪ 27 ክሳዕ ፍጻሜ ዘፍረሃና ዘሎ እታ ኩላ እስያን ብዘላ ዓለምን ዘምልኽኣ ዓባይ ኣርጤምስ ዕብየታ ኸይሰዓር መቕደሳውን ከም ከንቱ ኸይቁፀር እምበር ስራሕና ኸይነዓቕ ጥራይ ኣይኮነን ነዚ ምስ ሰምዑ ኣዝዮም ተቖጥዑ እሞ ናብ ሰብ ኤፌሶን ኣርጤምስ ዓባይ እያ እናበሉ ዓዊሎም ጨደሩ ኣብታ ከተማ ድማ ዕግርግር ኮነ ነቶም መጋይሽቲ ጳውሎስ ዝኾኑ ንጋዮስን ንኣርስ ጣርኮስን ሰመቀደንያ ሒዞም እናጐተቱ ናብቲ ህዝቢ ዝእከብሉ ስፍራ ብሓንሳእ ጐየዩ ጳውሎስ ኣብ ማእኸልቶም ህዝቢ ክኣቱ እንተደለየ ኸዓ እቶም ደቀ መዛሙርቲ ኸልከልዎ ገሊኦም ካብቶም ፈተውቱ ዝነበሩ ናብ ሃገር እስያ ሽማምንቲ ልኢኾም ናብቲ ህዝቢ ዝእከበሉ ስፍራ ኣይትምጻእ እናበሉ ለመንዎ እቲ ህዝቢ ዝርግርግ ኢሉ ስለ ዝነበረ ዝበዝሑ ብዛዕባ እንታይ ከም ዝተኣከቡ እኳ ኣይፈልጡን ነበሩ ስለዚ ገሊኦም ከምዚ ገሊኦም እውን ከምቲ እናበሉ ይጭድሩ ነበሩ እቶም ኣይሁድ ንእስክንድሮስ ኣብቲ ቅድሚ ህዝቢ ምስ ኣቕረብዎ ካብቶም ህዝቢ እውን ገሊኦም ዓዊሎም ኣደፋፈርዎ እስክንድሮስ ድማ ነቶም ህዝቢ ክምጉተሎም ደልዩ ስቕ ክብሉ ብኢዱ ኣመልከቶም ኣይሁዳዊ ምዃኑ ምስ ፈለጠ ግና ኩላቶም ብሓደ ቃል ኮይኖም ናይ ሰብ ኤፌሶን ኣርጤምስ ዓባይ እያ እናበሉ ክልተ ሰዓት ዝኣክል ጨደሩ እቲ ናይታ ከተማ ከንቲባ ነቶም ህዝቢ ኣህዲኡ ከም ዝበሎም ኣቱም ሰብ ኤፌሶን ከተማ ኤፌሶን ነቲ መቕደስ እቲ ዓባይ ኣርጤምስን ነታ ካብ ሰማይ ዝወረደ ምስላን ከም እትሕሉ ዘይፈልጥ ሰብ እንታዋ እዩ እምበኣርሲ እዚ ኣሉ ዘይበሃል ነገር ካብ ኮነ
ክትሃድኡ ደኣምበር ብታህዋኽ ሓደ ነገር ክትገብሩ ኣይግባኣኩምን እዩ ምኽንያቱ እዞም ሰባት እዚኦም መቕደስ ከይሰረቑ ንኣምላኹን ከይጸረፉ ኢኹም ኣምጺእኩሞም ዘለኹም ድሜጥሮስን እቶም መሳርሕቱን ግና ገለ ክሲ እንታለዎም መዓልቲ መጋባእያን ምስሌነታትን ኣለውዎም ንሓደ ሕዶም ይካሰሱ ካልእ ነገር እንተኣልይኩም ድማ ኣብቲ ስሩዕ መጋባእያ ይርአ በዚ ዕግርግር እዚ እንህቦ ምኽንያት የብልናን በዚ ሎሚ ዝኾነ ታዕታዕ እኳ ከይንኽሰስ ንፈርህ ኢና ከምዚ ኢሉ ከዓ ነቲ ኣኼባ በተኖ ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ እግዚአብሔር አምላክና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃኸውን በጋዕ ዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ንዝመዓዝ ዕጣን ዝንተቐበል ኣብ ክንዱ ድማ ብዝሕ ሳሕልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጽሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቃዓና ተንስኡ ለጸሎት ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ይልምነካ ኣሎና ምንቲ ናይ ሃዋርያት ጉባኤ ዝኾነት ጸልዩ ምንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚአብሔር እውን ቅንዕቲ ዝኾነት ጸልዩ ረበረልና ኦ ጎይታ ነብሲ ኣብነ እንጦንዮስ ዓረፋ መንግስተ ሰማያት ድማ ምስ ቅዱሳን ካ ሕድሮ ሓላዊ ከም ዘይብለና ባጊዕ ከይንኸውን መንጣሊ ተኽላውን ከይበታትነና ካባና ዝተፈልዩ መናፍቃን ድማ ከይሳለቁልና ኣብ ክንድኡ ርህሩህ ሓላዊ ኣብ መንበሩ አንበረልና ጸልዩ በእንተ ቅዱስ አባ አንጦንዮስ ፓትርያርክ ከመይ ያዕርፍ እግዚኦ ነፍሰ በሰላም ወይሲም ለነ እየንቲው ነላዊ ሄረ ወአቃቤ ዲበ መንበሩ አሜን ረላይሶትዛለነ ኦ ጎይታ ንማሕበርና ዘክሮም ባርኮም ቅዱስን ብፅትን ዝኾነት ብዘይ ምስንኻልን ብዘይ ምቆራፅን ፍቃድካ ክገብሩ ፀጋኻ ዓድሎም ብቅንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ናና ንኣገልገልትኻን ብድሕሪና ንዝመጽእ ትውልድን ፀጋ ሃበና ክሳዕ መወዳእታ ዓለም መዋዕል ሃብ ምንቲ ማሕበርናን ሓለዋ ኩልናን ጸልዩ ኦ ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ቅዱስን ብሩኽን ስምካ ዝጸልዩ ሰባት ካብ ቅድሚ ገጽካ የርሓቑ ህዝብኻ ግና ኩሉ ግዜ ፍቃድካ ብዝገብሩ በረኸት እልፍና ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስኑ መንፈስ ቅዱስ ምኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን ድሕነት እንልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንክ ወላዲት ኣምላክ ደስ ይበልኪ ሓጢኣትና ከሓድገልና ጸሎትና ናብ ላዕሊ ናብ ፍቅሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንጥቲ ድንግል ነብሳትና ምሕረት ገብረልና ሓጢኣትና ከሓድገልና ናብ ጎይታና ለምንልና ኦ ድንግል ማርያም ቅድስት ንጽሕት ወላዲት ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ከሓድገልና ናብ
ክርስቶስ ወድኽ ለምንልና بحق ንግሥት ዝኾንክ የሆነ ድንግል ደስ ይበልኪ ወናይ ባህሪናትም ክሕቲ ዝኾንክ ደስ ይበልኪ ወና አማኑኤል አምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓርቂ ዝኾንኪ ምሕረት ገይሩ ኃጢአትና ምን ተኻድገልና ክዝክርና ልምነክሎና አሜን ዝውቱ ጊዜ ባርኮት ወዝውቱ ጊዜ ታምሩይ ጊዜ ሰቱ ለዳኒነ መፍቀር የሰብ ክርስቶስ ማርያም ኢየሱስ ክርስቶስ ሚካኤል ወብስራት ለገብርኤል ወሀብተ ሰማያት ማርያም ሆና ለዳዊት ለሰላም ለወካነከ ለሳሙኤል እስመውቱ ዘይቀብነ ሰራሁት ላቡነ ገብርኤልና ዮሐንስ ወመልእክት አቡነ ጳውሎስ እስመ ውእቱ ብርሃነ
ቅድስት ድንግል ማርያም ዘወልደ ጎይታ ይቅረብልና ቅዱስ አብሔር ዳኖስ ተጠምቀ ልዕለን ዘይትመስከስ ተሰቅለ ጎይታ ይቅረብልና ቅዱስ እግዚአብሔር ቅዱስ ኃያል ቅዱስ ያውም ኣብ ሳልሳይ መዓልቲ ካብ ሙታት ተበሊሰንሰ ምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ንሕያዋንን ሙታን ንፈርድ መሓድስ ጎይታ ይቅረብልና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓን ዘላለም ዓለም አሜን አሜን ይኹነልና ቅዱስ ዘእግዚአብሔር ያሃሉ ምስለ ኩልክሙ ምስለ መንፈስከ ይሰብሖ ለአምላክ ልብክሙ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚር ነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀብ ጸልማ ዘውፃኸና ዘይርከብ ብርሃንካ ፀግኸና ነቶም በኣኻ ንኣመን ካብ ማእሰር ተፈቲሕኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብፍራን ብምርዓድን እትልሙነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈለይጡ ፍቓድ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርምር ብርሃን ጉሰራዊ ሰማያት እዩ ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዒ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና በኣኻ ድማ ክንፀንእ ብእምነት ዘየቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ጎይታ ኢየሱስ ክርስቶስ ለመናና ስምዓና ንዓበሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መጺኢ ብሕማም ዝተሓዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ካሳቀዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ እዩ ምዱብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ያንስኻ ኢኻ ንኩሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካ ያንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም እዚ ተላእከ እዚ ህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰረና ንስኻ ምስጉን ኢኻ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ኣመንቲ እዚ ንሕና ባሮትካ ንውድሰካ ኣሎና
ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ንቕርብ ኣለና ዘይልወጥ ናትካ እምነትካ ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረቕካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደዓወት ሃበና ካብ ምትላል ጸላኢ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ጸናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ብምሕረትካ አንጽህ ንዓያሸዋ ለብም ንጡፋት መለስ ኣብ ቤት ማእሰርትን ዘለውና ድሕነ ጎይታና ንኣምላኽና ብሩኽ መንግስቲ ናትካ እሞ ንኹልና ጸግዕ ኾነና ወለኩለነ ኩን ጸወነ እስመ ለከ እግዚኦ አምላክነ መንግሥት ብሩክ አሜን ይበልዎ መላእክተ ሰማይ በችላነ ቃሉ በስሉስ አካሉ በአማኑኤል ስሙ በማርያም ወላዲቱ መሐረ አምላክ ይምሐረና ይቅረባል አምላክ ይቅረ ይበለልና ጸሎትናን መስዋዕትናን ይቀበለልና ንጸድቀሉ አእምሮ ይዓድለና ቅዱስ እግዚአብሔር አምላክና ሰላም ካብዝሓልና ምሕረት ካውርደልና ንዓለም ምታይድ ካይድ ምሕረት ዘርግሓላ ንዝሓመሙ ፈውሲ ፋሕን ዝበሉ ምእካብ ንዝተኣስሩ ምፍታሕ ኹነልና ቅዱስ እግዚአብሔር አምላክና ነብሲ ባሮትካን ዝዓረፉ ጸጋ ዝኣብ ናትናኤል ገነት ወለተ ሚካኤል ነብሲ ኩሎም ሰማዕታት ገነት መንግስቲ ማዕረፈልና ንዝሓዘሉ መጻናን መንፈስካ ስደደልና ከምትን ሐዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ጽዋዕካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ካብሳና ንሕደገልና እኳ ንሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ምስጋውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበ ንስ ብርኽቲ ኢኺ ወለማንተን ብሩኽ ወምልደ ጸጋ እግዚአብሔር ምሳኺ ወፍስቲ ደስ ይበል ሓጢኣትና ንኸሓድገልና ናብ ፍጽወት ኢየሱስ ክርስቶስ ምእንታና ምሕረት ለምንልና አሜን ጸጋ ዘተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ንስኺ ኸበ ነፍሲ ብርኽቲ ኢኺ ናብ ክርስቶስ ወዲ ኸለምንልና ናብን ወልድን መንፈስ ቅዱስን ክብሪ ምስጋና ንግባእ ለመን ኩሉ ሰዓት ንዘለዓለመ ዓለም ኩልክሙ ጎይታና እግዚአብሔር አምላክና ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግናኻ ይረኣዩ ነዚ ንስኻትኩም ዝሰምዑ ዘለኹም ክሰምዑን ዘለዩ ግናኻ ይሰምዑን ናታትኩም ግና ዝርያ ዘለዋ ዓይንትኹም ዝሰምዓ ዘለዋ እዛንኩም ብፁዓት እየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና
ወንጌል ቅዱስ ጎይታ ካባኻ ንደልዮ ክንረክብ ኣብ እንጽልየሉን እንልምነሉን ጊዜ ክንዝክሮም ዘክሩና ንዝበሉና ዘክር ወእግዚአብሔር ኣምላኽና ብሞት ንዝቐደሙና ኣዕርፎም ንዝሓመሙ ብቁልጥፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለመ ዓለም እስመ አነ አይመርኩ ከመ አቢይ እግዚአብሔር ወአምላኪ ነሂ እምኩሉ አማልክት ኩሎ ዘፈቀደ ገብረ እግዚአብሔር እስመ አነ አይመርኩ ከመ አቢይ እግዚአብሔር ወአምላክነ እምኩሉ አማልክት ኩሎ ዘፈቀደ ገብረ እግዚአብሔር እስመ ከመ አቢይ እግዚአብሔር ወአምላክነ እምኩሉ አማልክት ኩሎ ዘፈቀደ ገብረ እግዚአብሔር እስመ አነ አይመርኩ ወአምላክነ Yeah.
أملاخ بكل منفسه وبرغت نقولنا يباركنا نقدسنا ناب قدس بيت كريستيان بتاعنا كل ساعة بمفرام مقطقات مزقلقل وبساعات ببقزين مزمسقل وملاخة حبرت زلو يقبر لنا لهم كل ساعة نزل عالم عالم آمين وእግዚአብሔር አምላኽና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሐዋርያትካን ክሳዕ ወሰን ዓለም ሰደድካዮም ንስኻኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮን ኩሉ ሕማምን ካሕዊን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኻዮም ንስኻኢኻ ሕጂኻ ጐይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናና ሕሊናና ዓይንታ ብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ከም ሰማዕና ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 130 ሰናይ ፍራቤ ህይወትና በኽፈር ባርኸና ናይ ህዝብኻ በሳኸ ተሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ አመስግንዎ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ ንወል አመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግንዎ ያቆሙሁ ወአጽምዑ ወንጌለ ቅዱስ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ዘሰበከ ዮሐንስ ቃለ ወልደ እግዚአብሔር ለከ ክርስቶስ ኩሉ ግዜ መሐረና ኩሉ ግዜ ድማ ቅርበለልና መንፈስካ ምርሓና ብሓይልኻ ደግፈና ከም ቃልካ እንብረና ህፃን ይዕብየልና ወለዲ ዓቅበልና ብሩኽን ቅዱስን ግበረልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና መላእኽትኻ መላእኽቲ ምሕረት ልኢካ ድማ ጽለና ነብሳታ ኣግብርቲ ማቲከ ጸጋ ዘኣብ ናትናእየል ገነት ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንና ኣኸባኻ
قيموس خاصنا نعلنا بسمايات تنبر أبونا سمكاي قدس من قصات انصاف قد كان تاب سمايكم دمام دريكم نهالة تنجرانا لما بنا نحن نزودلنا بدلهم كم زخدقنا لهم بدلنا نمسنا نلهم أقفادنا ننبر فتنا يتتونا من قصنا حيدن كبرن زلالمنا كايم عمين قوزت يا مريم بنا قدس قبريم ملا سلام تا سلام لك الله ناخد انقلقي بسقاخون دنقلقي عدي جابير صبات قويتا سراو سلام لك الله نسخي كابان سبرغتيغي فرقرسخهم برغي قوم لتزقان جابير مساقي وفست دس بلقي حتياتنا سريلنا نفت ودخي إيسوس كريستوس منتانا محرت لمن لنا آمين መንግስተ ሰማያት መንግስቶ ወጽድቆ ዛውፌኒ አውፈይኩከ ሁየ ዲያቆን ነሱ መንግስተ ሰማያት ቀሪባ አላ እሞ ተነስሑን እመኑን እዚ ቃል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንክብሪ መንግስቱ ክብሪ ምስጋና ንግባእ ለመን ኩሉ ሰዓን ንዘለዓለም ዓለም ኣሜን። ወንጌል ዮሃንስ ምዕራፍ 5 ካብ ፍቕዲ 17 ክሳብ 27 ኢየሱስ ግና ኣቦይ ክሳብ ሕጂ ይገብር ኣነ እውን እገብር ኣለኹ ኢሉ መለሰሎም። ስለዚ ሰንበት ብምስዓዱ ጥራይ ዘይኮነስ ንኣምላኽ ድማ ኣቦይ ብምባሉ ርእሱ ምስ ኣምላኽ ብምምዕርራዩን ክቐትልዎ ኣዝዮም ይደልዩ ነበሩ። ኢየሱስ መሊሱ በሎም ብሓቂ ብሓቂ ብለኩም ኣለኹ ወዲስ ኣቦኡ ክገብሮ ዝረኣዮ እምበር ካብ ርእሱ ሓንቲ ነገር እኳ ክገብር ኣይከኣሎን። ነቲ ንሱ ዝገብሮ ግብሪ እቲ ወዲ ድማ ከምኡ ዝበለ ይገብር። ኣቦ ንወዱ የፍቅሮ እሞ ንሱ ዝገብሮ ዘበለ ኩሉ ድማ የርእዮ። ንስኻትኩም ምእንቲ ክትግረሙ ካብዚ ዝዓቢ ግብሪ እውን ከርእዮ እዩ። ኣቦ ንምዉታት ከም ዘተንስኦም ሕያዋን እውን ከም ዝገብሮም ወዲ ድማ ከምኡ ነቶም ዝደለዮም ሕያዋን ይገብሮም እዩ። ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ክኽብሮስ ፍርዲ ዘበለ ንወዲ ሃቦ እምበር ኣቦ ንሓደ እኳ ኣይፈርድን እዩ። እቲ ንወዲ ዘይኽብሮ ነቲ ዝለኣኾ ከዓ ኣቦ እውን ኣይኽብሮን እዩ። እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበፅሕ ብሓቂ ብሓቂ ይብለኩም ኣለኹ። እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመፅእ ንሳ ከዓ ሕጂ እያ። እቶም ሰምዕዎ ድማ ሕያዋን ክኾኑ እዮም ኢለ ብሓቂ ብሓቂ ይብለኩም ኣለኹ። ነቦ ብርእሱ ህይወት ከም ዘላቶ ንወዲ እውን ከምኡ ብርእሱ ክትህልዎ ህይወት ሃቦ። ወዲ ሰብ እሞ ክፈርድ ስልጣን ሃቦ። ብወዲ ዝኣመን ናይ ዘለዓለም ህይወት ኣላቶ። ንኣምን ቃለ ቅዱስ ወንጌል እግዚአብሔር አምላኽና ጻኡኑ ክርስቲያን እግዚአብሔር አምላኽና ብዘይት ምርመር ሰብ ፍቃድካ ንሓደ ወድኻ ዝጠፈ በጊዕ ናብኻ ክመልስ ናብ ዓለም ሰደድካዮ ኦ መምህርና ናብዚ መፍረ ቁርባን ናብ እንቐርበሉ ግዜ ብሓጢያት ንድሕሪት ከይንምለስ ናብኻ ንልምን ኣለና ብምሕረትካ እምበር ብጽድቅና ብስራሕና ንምካሕ ኣይኮንናን። ኦ ነዛ ባህርና ዝፈተኻያ ኦ መፍቀር ሰብ ደጊምና ካብ ንራእኻ ንልምን እንደልና ኣለና ንኣና ንምድሓን ዝገበርካዮ እዚ ምስጢር እዚ ስጉእ እንደሙን ንኣና ንኣገልገልትኻን ንኹሉ ህዝብኻን ንመፈራረዲ ኸይኮነና ንምድሓንና ንመደምሰስ በደልናን
بنزهلالنا سرحنا يوم مستسرين سرالو يخون او اب ولد منفس قدوس نقدسم كا خبر المسكان يخون لهم كل ساعه نزل العالم عالم امين كل كمو أجمع قلنا زعزع زيابي رب قويتنا مدحنا يذكر سوس كابر راخان لمن دلنا لنا أو قويتا كاوسن كساوسن عالم زلانا هورات قبائز خونت سلام عن تقدس بيت كريستيان زكر صليوا بنت سلام بيت كريستيان آتي قدست قوايه انت حواريات رتيت بهاب እግዚአብሔር ያናሶ ለጸሎት لكل كمو لقنا كل مزحز እግዚአብሔር رب قيسانا مدحنا يذكر نفس باريا ابن انتني سعر باب كندو دما حلاو زي بلنا باقي خاين بتنا بمنبر وخمرلنا نلمنالونا ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ሂንቲሁ ኖላዊ ወአካቤ ዲበ መንበሩ ዘሃገር አባየ ኤርትራ ወዲበ ሀገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ተንሥኡ ለጸሎት ሰላም ለኩልክሙ ምስለ መንፈስከ ሕጂኻ ኩሉ ንዝሓዘ እግዚኣብሔር ኣቦ ጎይታና መድሓኒና ኢየሱስ ክርስቶስ ንልምነና ካብ ርህራይኻን ልምን እንደልና ኣለና ኦ ጎይታ ንማሕበርና ዘክር እሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ
نبال كلن بزي مقراتن بزي مكلخالم قدسن يتن فقاد كغبرنا كقونن صقا خابهم بيت صلاه بيت نصنا بيت بركتن ما غبرهم نانا نبارك كغبنا عند حارز مسن زلالم سناي مايلا نبال كلنا بطباب እግዚአብሔር ጸሎተ ሃይማኖት እግዚአብሔር አዜብ ወገአዬ ሰማያት ወምድር ዘያስተሪ ወዘያስተሪ ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር አብናም በሓደ ጎይታ በኢየሱስ ክርስቶስ ዓለም ከይተፈጥረ ምስ ሁሉ ብዝኾነ ወልደ አብ ዋህድ ወናምን ካብ ብርሃን ዝተረኽበ ብርሃን ካብ ሓቀኛ አምላኽ ዝተረኽበ አምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ አብ ማዕረ ዝኾነ ኩሉ ብኡ ዝተፈጥረ ብዘይኩ ገና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምንታና ምንቲ ሰብ ምንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ዝለበስ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈሊተንሰ ብኽብሪ ናብ ሰማያት ዓረገ ኣብ የማን አቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽኡ ንመንግሥቱ ንመወዳእታ ጎይታን መሕወይም ብዝኾነ ካብ ኣብ ዝሰረጸ መንፈስ ቅዱስ ወናምን ምስ ኣብን ወልድ ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንዕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታን ንዘላለም ዓለም ዝመጽእ ሕይወት ተስፋ ንገብር አባቲ ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ወናምን ባቲ ጥምቀት ለስርየት ኃጢአት ትንሣኤ ሙታን ወሕይወተ ዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና የቕረብን ሰይጣንን ሰራዊትን ብዝተራሎ መለኮታዊ ሓቡ ኸይነድር ኣብ ልቡ ቂምን ቅንኣትን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢአት ንጹህ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ሓጢአትኩም ኣብ ገዛ ርስኹም እዩ ዝምለስ እምበር ኣነ ካብ ሓጢአትኩም ንጹህ ሓጢአትኩም ኣብ ገዛ ርስኹም እዩ ዝምለስ እምበር ኣነ ካብ ሓጢአትኩም ንጹህ እየ ብንጽህና እንተ ዘይቀረብኩም ኣነ ካብ ሓጢአትኩም ንጹህ እየ ነዚ ናይ ካህን ቃል ዘስተሃቀረ ወይ ዝሰሓቐን ዝተዛረበን ወይ ከዓ ብክፋት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዘቐጥዖን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢአት እውን ካብ እግዚኣብሔር ገሃነመ እሳት ክቕበል እዩ ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ
ፍቅርን ሰላምን ብዘለዎ ዘመን ምሰናይ ናብሮም ዘስመሩኻ ቅዱሳን ኣገልገልትኻ ጽንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝቢ ሓደ ዝገበርካዮም ንስኻ ኢኻ ፈንስ ሰላም ለኩልክሙ እግዚአብሔር አብየ ዘላለም ዘላኮለ ሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተዎ ሞት ምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኸበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሃት እግዚአብሔር በሰማያት ወሰላም በምድር ስምረቱ ኦ ጎይታ ኣብ ልቢ ኩላትና ስምረትካ መላ ካብ ኩሉ ርክሰትን ዕብዳንን ካብ ኣንጻሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር ከይውን ኣንጻሃና ንኹልና እውን ብመንፈሳዊ ምስዓም ንሕድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት ክርስቶስ ይቅረቅረና ተባሃልኩም ምስ ጎረባብትኹም ሰላምታ ተለዋወጡ ሰላም ወነትመጦ እንበለ ኩነኔ እምሃብትከ ቅድስት እንተ እንበለ ሞት ሰማያዊ ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን መንፈስ ቅዱስን ክብርን ስልጣንን ብኡ ዘለካ ለሙን ኩሉ ሰዓን ንዘለዓለም ዓለም አሜን።
ናይ እስክንድርያ ሊቀ ጳጳሳት ቅዱስ አትናቴዎስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስለ ነብሰ አቡነ ቅዱስ ባርጋላ አቡነ አንጦኒዮስ ይኹን ምስ ብፁዓን ጳጳሳትና አባ መቃርዮስ አባ ሲኖዳ ምስ ኩልና ህዝበ ክርስቲያን ይኹን ረድኤቱን ሃገርና ኤርትራ ፈዘለና የሃገር ውለድ ምስለ ነብሳት አግብርቶ ዋይማቴዎ ጸጋ ዘአብ ናትናኤል ገነት ወለተ ሚካኤል ምስለ ኩሎም ህዝበ ክርስቲያን ለዓለም ዓለም አሜን። እግዚአብሔር ምስለ ኩልክሙ አይኩትዎ ለአምላክነ ይደሉ አልሎ አልባብክሙ ካብ እግዚአብሔር አብራኽና ምሕረት በረኸትን የውርዘልና ቅዳሴና ይቀበለልና ዝሓመሙ ፈውሰልና ዝደኸሙ በርታዓልና ፈሒሎም ዘለዋ ክበልና ተጨኒቖም ዘለዉ ርህወሎም ኦ ጎይታ ንዝሓዘኑ መጻናንዕ መንፈስካ ስለደሎም ንዝሞቱ ናይ ነፍሲ ዕረፍቲ ሃበልና ነፍሳት አግብርት ገዋይማቲከ ጸጋ ዘአብ ናትናኤል ገነት ወለተ ሚካኤል ነፍሲ ኩሎም ሰማዕታት ገነት መንግሥተ ሰማይ ያዕርፈልና ንዓና ድማ ንጸድቀሉ አእምሮ ዓድለና ምስ በዓልካን ጥበብካን ሃበና ናብዚ ቅዱስ መኣዲ ክንቀርብ ድማ በዓልካ ደግፈና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በዘሎም ከም ዝሓደግናሎም በዘልና ናብሳና ሕደገልና ካብ ክፉ ኣድሕነና እምበላ ፈተና ይተእትወና ስን ሓይልን ክብርን ንዘለኣለም ናትካ እዩ ኣሜን። ወዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክብር ሕሊና ፍትግል ስጋውን ድንግል አደ እግዚአብሔር ጸባዖት ጎይታ ሰራዊት ሰላም ለካ ኣለሁ እስኺ ካብ እንስተ ብረኽቲ ኢኺ ፍረኸር ጽኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ካሓድገልና ናፈኩር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ዮም በዛቲ ዕለት ጋባይክሞ ወሰዛቲ ቤተ ክርስቲያን አጽምዑ ቅዳሴሃ ለሰንበተ ክርስቲያን ቅድስ ሎሚ በዛ ዕለት እዚኣ ኣብዛ ቤተ ክርስቲያን እዚኣ ዝተጋባእኹም ምእመናን ናይ ቅድስ ሰንበተ ክርስቲያን ቅዳሴ ስምዑ ብዘይ ምህዋኽ ብዘይ ምፍራህን ምርዓድን ክትቆሙ ንሰማያት እሰማዓልኩም ኣለኹ ንምድሪ እውን እሰማዓልኩም ኣለኹ ሓደ እኳ ከም ቃየል ምስ ሓዉ ቂም ሒዙ ብቁጣዓ ኣብዚ ኣይሃሉ ሓደ እኳ ከምቶም ንሙሴ ዝተጻረርዎ ከም ዳታንን አብሮንን ምስ ብጻዩ ዝጻረር ኣብዚ ኣይሃሉ ሓደ እኳ ከምቲ ንሄዋን ዘስሓታ ተመን ንሓዉ ዘታልል ኣብዚ ኣይሃሉ ኦ ካህናት ቡርሃት አዕይንቲ እግዚአብሔር ንስኻትኩም ኢኹም ንሕድሕድኩም ሓደ ምስትኻ ለኣዩ ተጠማመቱ ኣብ ውሽጢ ህዝብኹም ኣብ ግዜ ጸሎት ከምቶም ብደገ ዝፈርዱ ሓሙሽተ ኣኽላባት ዝበሃሉ ዘማዊ ወይ ቀታሊ ወይ ጠንቋሊ ወይ ሰራቂ ወይ ሓሳዊ ከይህሉ ወይ ከይቀውም ብምስትውዓል መርምሩ ንሓጥእ ከም ሓውኩም ገስጽዎ ናብ ሞት ዘብጽሕ ኣበሳ እንተለዎ ገም ብግልፂ ዝለፍዎ ነቲ ዝተጋጌ ነታ መገዲ ጌጋ ክሓድግን ናብ እግዚኣብሔር ክምለስን ክስረየሉን መዓድዎ ኣቱም መብራህቲ ቤተ ክርስቲያን ኣገልገልታን ዝኾንኩም ዲያቆናት ኣብ ውሽጣ ተኹላ ምስ በጊዕ ሽላ ምስ ርግቢ ክርዳድ ምስርናይ ከይህሉ ፍለዩ ንስኻትኩም ናይ ውሽጢ ዘይኮነ ናይ ደገ መርምሩ ናይ ውሽጢስ እግዚኣብሔር ብናይ ገዛእ ርእሱ መብራህቲ ይፈልጥን ይምርምርን እዩ። ዝተቐመጥኩም ተንስኡ
እተን ኣብ ስጋ ዝተተኽላ ኣእዛን ዘይኮናስ ኣእዛን ውሽጢ ልቢ ይከፈታ እተን ኣብ ስጋ ዝተተኽላ ኣዒንቲ ዘይኮናስ ናይ ውሽጢ ኣዒንቲ ልቢ ይከፈታ ሕልናና ከም ማዕበል ባሕሪ ሓንሳ ንላዕሊ ዝድይብ ሓንሳ ንታሕቲ ዝወርድ ኣይኹን ከም ዓንዲ ሓዊ ካብ ምድሪ ክሳብ ሰማይ ዝበፅሕ ዳ ይኹን ልብና ንዕኡ ብምፍራህ ከምቲ ማዕለምኡ ስግድ ዝበለ መጋረጃ ወርቂ ዝርጉሕ ይኹን ንሰይጣን ንሱ እዩ ዘፍርሆሞ ዝተባሃለ ኣእዳውና ናብኡ ነልዕል እሞ ከም ሰይፊ ሓዊ የማን ፀጋምን ንዘርግሕ ኣጋርና ከም ዘይነቃነቕ ሽንካር ሓፂን ለይትን መዓልትን ኣብ ቤተ እግዚኣብሔር ትኹል ይኹን ኩሉ ግዜ በዚ ከምዚ ንንበር ንእግዚኣብሔር ረኣዩ ናብ ምብራቕ ተመልከቱ ሰብሲ ክቡር ክነሱ ኣይፈለጠን ከም እንስሳ ኮነ መሰሎም ከዓ ሰብሲ ንጉስ ክነሱ ኣይፈለጠን ብፍቃዱ ገዛእ ርእሱ ኣሕሰረ ባርያ ኮነ ጎይቶት ዘይኮኑ ድማ ገዝእዎ ሰብሲ ሃብታም ክነሱ ኣይፈለጠን ብፍታው ከርሱ ኣጥመ ነብሱ ድማ ኣጥመ ኦ ጎይታ ንስኻስ ንሰብ ዝገበርካሉ ሕያውነት ክንደይ ብዙሕ እዩ ምእንቲ ከድንቕ ንሰማይ ከም ድንኳን ዘርጋሕካሉ ንመመላለሲ እግሩ ከዓ ምድሪ ኣስፋሕካሉ ንሲሳዩ ኣብ ከርሲ ደመና ማይ ተዓቁር ብመዓልቲ ክሕጎስ ፀሓይ ኣብራህካሉ ጸልማት ለይቲ ከይደፍኖኻ ንወርሒ ኣጸበቕካሉ ግብሪ ኣዳውካ ምእንቲ ክፈልጥ ብርሃንን ከዋኽብቲ ኣድመቕካሉ ምእንቲ ከምልኸካ ዕድመን ዘመናትን ዓመታትን ዕለታትን ሃብካዮ ኣየ ንድኹም ልቢ ሰብ ሞትን ህይወትን ኣርኣኻዮ ህይወት ንዕቑ ድማ ሞት ፈተወ እቲ ንጻድቃንን ንሓጣን ዝተሰርዐ ክሳዕ ግዚኡ ከም ድቃስ ሓደ ሰዓት ሞተ ስጋ ኣይኮነን መወዳእታን ቁፅርን ንዘይብሉ ሞት ዘለዓለመ ዓለም እዩ ሰብሲ ክዳን ብርሃን ዝለበሰ ክነሱ ሰብነቱ ዓረቐ ናይ ቆርበት ክዳን ከዓ ተኸድነ ሰብሲ ኣብ ትሕቲ ጎይታ ገዛ ይኸሎስ ካብቲ ዘይተኣዘዘሉ ኦም ሰሪቑ በልዐ ኦ ኣዳም ፍርዲ ሞት ዘምፃእኻልና እንታይ ጌርናካ ኢና ኦ ኣዳም ኣብቲ ማሕደር ጎይታ ዝኾነ ሓጎስ ዘለዎ ገነት ክንሕጎስ ዘይገደፍካና እንታይ በዲልናካ ኢና ኦ ሄዋን እንታይ ገበርናኪ በርኣያ ሰማያውያን ክንድን ነብርሲ እንሆ ብብዝሒ ሓጢኣት ስጋና ጸለመ ሄዋን እንታይ ገበርናኪ እንሆ ኩለን ኣዋልድኪ ብሕማምን ጻዕርን ክወልዳ ከለዋ ይበኽያ ኣለዋ ከምቲ ንስኺ ነታ ኣብ ገነት ዘላኦም ዘድመኽያ ይደምያ ኣለዋ ኣቱም ኣዳምን ሄዋንን ከምቲ ንልሳን ብኦ እናተዛረብሉ ከለዉ ክኸስዎ ዘይከኣል ከምኡ ንሕና ንስኻትኩም ድማ ንሕና ስለ ዝኾንና ንኣኻትኩም ክንፅዕድ ኣይከኣልን እዩ ኣቱም ኣዳምን ሄዋንን ንስኻትኩም ሲ ብተግሳጽ መሓሪ ጎይታ ተነሲሕኩም ኢኹም ኣቱም ኣዳምን ሄዋንን ንስኻትኩም ሲ ብሓቂ ድሕንኩም ብደም ዝተበጀወኩም ብዘይ ምክልኻል ናብቲ ናይ ቀደም ርስትኹም ኣቲኹም ኢኹም ኩሎም እቶም በቲ ዝተበጀወኩም በዘይኣምኑ ዓለውቲ ኣርኣያኹም ንኣምሳልኩምን እዮም እምበር ደቅኹም ኣይኮኑን ንሕና ግና እዞም ብሓደ ወድኹም ዝኣመና ብሓቂ ኣርኣያኹምን ኣምሳልኩምን ካብ ሕቁኹም ዝወፃና ኢና ስለዚ እንሆ ንደቅኹም ሓጢኣት ከም ሓዊ በልዓትና ፍትወትካ አንደደትና እዚ ኸዓ መሕጎል ነብሲ ዝኾነ ፍትወት ስጋ እዩ እምበር ፍታው ነብሲ ኣይኮነን ካብ ሕጂ ግና ብምጭካን እንተዘይኮይኑ ናባኺ ምእታው ኣይከኣልን እዩ እሞ ኣቲ ሓጎስ ዘለኪ ገነት ሰላም ንዓኺ ይኹን ንበል ኣቲ ናይ ኣቦና ኣዳም ዝኾንኪ እዶም ገነት ሰላም ንዓኺ ይኹን ኣብዚ ስጋና እንተ ደኣ ዘየፃመና ኣብ ውሽጢኺ ክንሕጎስ ዘይከኣል እዩ ኣብ ምድሪ ገነት ሰላም ንዓኺ ይኹን ኣእጋርና ናብ ከንቱ ካብ ምምልላስ እንተዘይከልከልና ኣብ ውሽጢኺ ክንመላለስ ዘይከኣል እዩ ከምኡ ከዓ ኣታ ባህልሃልታ ሰይፊ ሓዊ ገነት ዝኾንካ ሱራፌል ማሕደር ጎይታ ኣብ ውሽጣ ክንነብር ዘይኮነስ ኣብኣ ኣቲና ክንርእያ ሕደገና ኦ ስራፊ ንማሕደር ህይወት ኣብኣ ክንሕባእ ዘይኮነስ ኣቲና ክንርእያ ሕደገና ኦ ስራፊ ናብ ገነት ክንኣቱ ሽታኣኻ ክነጨንው መዓዛ ኣብ ልብና ክመልእ ሕደገና ኦ ስራፊ ናብታ ናይ ቀደም ርስቲ ኣቦና ክንኣቱ ከምቲ ጥንቲ በእዳውና ካብ ፍሪኣ ክንቅንፅብ ዘይኮነስ
بتاخلتا خنحقوس حدقنا او سرافي نتوم نجنت زستيوا جيون افيسون تقروس افراتس تتبهلو وحيس برهان آتينا خنزريوم حدقنا كم مبراق وصيو ابو نزلو كستي نام معراب زخيدالو قال يدما معراب كم معراب وصيو ابو نزلو كستي نام مبراق زخيدالو قال يو كاب دبو فسيسو ابو نزلو كستي ناب سمين زفسسالو قال يون كاب سمين فسيسو ابو نزلو كستي ناب دبو زفسسالو ناي بحر ممللاس منكريو كم زتبهل كموخا ناي زنافلاقات بزي دمسي ممللاسن منكرنيو امو خدا انتاي كنبلينا نفسي خمزي بلو مسنقدو كنصاوتينا نحنا غنا مصقا እግዚአብሔር ተቀባና بحق ክርስቲያን ክርስቶሳውያን መሲሐውያን ዝኾንና ኢና ንትጋህ ንቀልጥፍ ካብ ክብሪ ናብ ክብሪ ምእንቲ ኸናቱ ኸ ንቅና ንቅረብ መጀመርታ ስጋናን ነግዛዮ እግዚአብሔር አምላኽና ጸሎትና ሰምዑ ክቅበል ድማ كل جزء نحلنا كاب كنتنت نوسنو ننا يتابع على زلو أقدمهم نبياتن هوارياتن زبصحو دأنب صدفن عقبتن قلقلتن قنع زي كونت ويوان زلو هاجر أبز زلنا يكونن أبزي بحوصا زتهانس نفاسا زدفقو وحيس زودقو أبايت زلنا يكونن انتايدا يتابع على زل حرات توصي يروساليم لكان باباساتن يبسكوبوساتن كساوستن دياقوناتن أقدمهم ذاته ويا نساتهم كما ناس غازلو وسخنسهم بهوتهم كلو كم ملاخت تملالسو سبنتهم انصحو كداونتهم كاصعدو اكال سقوم ايركسون سمهم بدم تبقع امصحفي وتصحفه نحنا خماتاتهم بسغاز تولدنا ثلاثه لدتات لنا حنتن كريستوس اتمثلنا قدست طمقتيا حدخا ابسان حاتياتن زحدقنا كريستوس سغان دمنيو حدا دما اب قدم እግዚአብሔር ንጹሃን ገይሩ ዘቅርበና ካውሽተ ሰብነትና በምሳል ይርዳኖ ዝፍልፍል ናይ ንስሐ ንብዓትዩ ንሕና ኩልና ንጹሃን ስለዝኾና ስጋና በማይ ንሕፀብ እምበር በብማዓርጎም በብነገዶምን በብሰራዊቶምን በብስሞምን በብፍቃዶምን ብቃል ምስጋና ለእግዚአብሔር ከም ዘመስግንዎ አምሳል መላእክት ንኹን زغاردو አለው ዝኸቡ አለው ዕልል ዝብሉ አለው ዝዝምሩ አለው ዘመስግኑ አለው ዝውድሱን አለው እቶም ሽድሽተ ክንፍ ዘለዎም ቅዱስ ቅዱስ እግዚአብሔር ጎይታ ሰራዊት ፍጹም ክብርን ምስጋናን ሰማያት ምድርን ሙሉዩ ይብሉ ንሕናውን መሳታቶም ቅዱስ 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 እግዚአብሔር ንበል ቅዱስ ቅዱስ እግዚአብሔር ጽባኦት ፍጹም ምሉእ ሰማያት ወምድረ نعون عبيا نعون ودسا نعون اخبرا نعون بعلا كما ينسى بخرب على زغنت قدسا بتكريستيان يا كم زيخا نبل زعلت እግዚአብሔር باخن حقوسن دس كبلنان زغبرايا مسنبي أصاف كوينا بእግዚአብሔር بتزردعنا تحقوسونا بلنا نزمر كبارنت ناصنت كاب ጸልማት ብርሃን بذهبنا بእግዚአብሔር بحق نتحقوس بأملاخ يعقوب الالبلو بحقنا أملاك قدوسان نبياتن نقويتا نصحان هوارياتن إلل نبل بقنا حازو كبرخا العلو بحق دما تحتنا نفقرن زلو وانجيل نحاس أبكن نفسي بجا نفسي فردموتن قتلت زلو أوريد قنا نحدق مزمور مسنقو طعميو تزاز وانجيل قنا مسناي مفصا مسنايو مسنقوخا
سمعتا زلبسوا هايمانوتيا أما علتي بحث قرن ملخت نفحو بمزمور نبي داويد بتا فلت علت بعلنا بحقي هالليلويا نبل እግዚአብሔር ግብሩ ባ خجبر زجمر اللعلت برقط فلتيا إذا على الزيا قداميتيا دحرويتيا يكونت إذا على الزيا نزل عالم تنقص دحرويتي يا إذا على الزيا نا أبراهام تقلصت نعو من نعو أمن تنبيت الزاربوتو نحقوسوتو إذا على الزيا أبد برسينا نموسية تقلصت كاب إسرائيل قنا تسورت إذا على الزيا بنبيات تفلت كاب هزبي أيهود قنا تسورت بانا دما فسيما ترأيت كم صحاي أبرهت ببسمنو تقز ببسمنو تنقص ببسمنو خا تقصر إذا على الزيا أم أبز قدسا ولد زبارخا منفس قدوس العل زبلايا بان التحقوس باهي بلنا باخت قدسو قدسوا أتن زمناتن موائلن باز تفلتكن كالوت علتات نتا بخر علت زخونت قدست سنبت كريستيان نعنا نودسا آية إذا علت زيا حق وريت زتحد قلا حق ونجيل زصنع اللايا آية إذا علت زيا أسرات تفتح لا باروت كحراز وصلايا أي زعلت زيا زفرس زتهان صلا سيطان زتسعر اللايا كم بحدش زعلت زيا كتنقص كلاخا حدش قبرن حدش نقرن كخون يوشعو برهان صحاين ورحن كواغبتن بانام برهان كرمتن حقاين يلبون مدري أوشتا زنكساقس هياو نفس زي بالله شوعات معالتي كتعرف يا كم قطين فاصاز بلا قالكا كل اخيو بتقالتي صنعة سمايات كلقس قزف مدر دما كنا وصيو شعو مقابرات كخفوت يوم كاب فترة عالم جميرهم زفرسو موتات كم قطبت عينك تنسو يوم اما انقستن فردن نودو كوفا يشعو كابتنتي إذن زي سمعون عين زي رايون حدش حيلي مبرقن قرمن قال نقود قوادن كرايو أخناف حاوز اللوم قرمان ملاختي أبقدمي يقومون ساتهم كم زي سم زي بلوم إقلين زي بلوم أما قارجا أبزن وبرو فتوات ملاختيهم أخنافهم دما كنفي مسكنفي زقات أميو صنعاتهم كريو ينبلبلو سيفهم يمزو ينقدقدو برتع دهاي يسمعو شعو بحر حو خسع مع مقاتا كتقلعيا كمو نتفلق حوي اتنعو تحليل زلو كلو كرئي كوحزيو شعو مصحفتي كقل صاين مقبارات دما كقهاديو لسانكا سق كبل زي تغفت اف بهام كخوني كل فترات بمفرهان بمرعادن بعبي هدات كقوميو شعو صاقي سب كم صاقي رومان سلازخون كل مدري متن مرقط اغري انت زي كوينو حلفا حلفي يبلان شعو حاصير النوحن صلي من قيحن يلبون انتايدا حدا اكالن حدا حبرنيو شعو بجا نفس سبعي أبكند سبيتو أبو بودو أد بقوالا ملوات يلبون انتايدا كل نفس وكف فدا مقبارو خقباليوم نهابتان بهابتو أي نحفانيو كم تنعو زتحاسبوا اللعيو ندخا دما نعو زا سمر انت زي كوينو بمخنيات دخناتو أي محرانيو شعو صادقان بهوتم كلو سلازبخيو كحقوس يوم حاتان قنا صحاقن بايجان كند زفتو معالت فردن فدان سلاز بصحتهم كبخيوم شعو هابتامات حقوسهم بعمصا سلاز ودو كدخيوم دخاتات قنا دخنتهم بمسقانا سلاز تقبلوا كهبتم يوم شعو طميات بهوتهم كلو سلاز تشقروا كتصقب يوم شعو لفلفت بهوتهم كلو كنتن بلاشن تزاريبهم يوم زن كبلوا يوم عقوسات قنا لسانهم ناب حاميات كقوي اي حدا قوون نبص ايوم فصوم اي قهايون سلازي كزاربو يوم شعو
ጽኑዓት ስግኦም ብዙሙት ስለ ዘማሰኑ ክደኽሙ እዮም ድኹማት ግና ለይትን መዓልትን ስግኦም ብስግደትን ብትግሃትን ስለ ዘድከሙ ክጸንዑ እዮም ሽዑ ሓያላት ኣእዳዎም ናብ ቃልሲ ስለ ዝዘርግሑን ዘኽታምን መበለትን ከዓ ስለ ዘብከዩን ክለምሱ እዮም ሽዑ ንዑቓት ከም ንስርታት ክነፍሩን ክንፎም ክበቁልን እዩ ጉብዝኖኦም ከዓ ክሕደስ እዩ ሽዑ ዕቡያትን ተጃሃርትን ክግለጹ እዮም ሕፍረቶም ከዓ ክገሃድ እዩ ሽዑ ዕሩቓት ካፋ ዝናምን ራሕስን ኣጠልቂዎም ቁርና ሳሒታን ድማ ሳቕይዎም እዩ ሃሩር ፀሓይ ከዓ ለብሊብዎም እዩ እሞ ክለብሱ እዮም ሽዑ ናይ ምድሪ ዝኾነ ኩሉ ስለ ዝተሳዕረ ውግእን ዋልታን ቀስትን ፍላፃን የልቦን ሽዑ ንጉስ ኣድልዎ ብዘይብሉ ቁኑዕ ፍርዲ ክፈርድ እዩ ሽዑ ሓጣን ካብ ማእከል ጻድቃን ክፍለዩ እዮም ርኩሳት እውን ካብ ንጹሃት ክጉለሉ እዮም ናይ ሽዑ ኣውያትን ናይ ሽዑ ብኽያትን ናይ ሽዑ ንብዓትን ረብሕኡ እንታይ እዩ ባዕሉ ፈጣሪ እኳ ኢሉ ዝፈጠረቶም ናብ ጥፋት ክኸዱ ምስ ረኣየ ምእንቲ ፍጥረቱ ክነብዕ እዩ ሽዑ ሓጣን ምእንቲ ርእሶም ክበኽዩ እዮም ጻድቃን ከዓ ምእንቲ ኣዝማዶም ክበኽዩ እዮም መላእኽቲ ሰማይ እውን ምእንቲ ፍጥረት ሰብ ክበኽዩ እዮም ኩሉ ምስ ተፈጸመ ሽዑ ነቶም ናቱ ዝሓረዮም ንጻድቃኑ ናይ ብርሃን ድንኳን ክትከል እዩ ሸውዓተ መዘወሩ ዘለዎ ናይ ሓዊ መጋረጃ ኸ ክዝርጋሕ እዩ ኣብኡ ሊቃነ ጳጳሳት ሊቃነ ካህናት ኢየሱስ ክርስቶስ ናብዚ ምስጢር እዚ ካኣቱ እዩ ንስርዓት ግብርኻ ንካህናት ብየማኑ ንዲያቆናት ብጸጋሙ ከቁሞም እዩ ስርዓት ምስጢር እውን ከርእዮም እዩ እቲ ናይ ሽዑ ምስጢር እንታይ ይመስል እንታይ ከ እዩ ስሙ እንታይ ከ ይበሃል ኣብ ልቢ ሰብ ስለ ዘየሎ ሎሚ ክዛረብዎ ኣይከኣልን እዩ ኦ ስዩማን ካህናት ምስቲ ጎይታ ሰማይን ምድርን ከተገልግሉ ከለኹም ክብሪ ኣለኩም ኦ ሕርያት ዲያቆናት ንጹህ ፈሳሲ ወርቂ እትመስሉ እጹብ ምስጢር ክትርእዩ ከለኹም ሓጎስ ኣለኩም ኦ ቅዱሳን ኣቦታት ኣብ ልዕሊ እምነት ሰምጴር ዝቆመ ንጹህ ኣዕኑድ ወርቂ እትመስሉ ምስጋና ኣለኩም ኣቱም ብሩሃት ከዋኽብቲ እትመስሉ ኩልኹም ምእመናንን ናብታ ኽብ ካብ መርዓ ክርስቶስ ክትኣትዉ ከለኹም ክብሪ ኣለኩም ጎይታኹም ተዓጢቑ ምሳኻትኩም ክመላለስ ከሎ ኣብቲ ሃብቱኻ ክህበኩም እዩ እሞ ክብሪ ኣለኩም ሽዑ ለምኑልና ምእንቲ ክምሕረናን ይቕረ ክብለልናን ምእንታና ማልዱ ከም ግብርና ዘይኮነስ ከም ግብርኹም ከምታ ርስቲ ምግባር ዘይኮነስ ከም ምሕረት ኣምላኽና ለምኑልና በከመ ምሕረትከ ወኮበከ አብሳነ ምሕረትከ አምላክነ በከመ አብሳነ በከመ ጎይታ ምንትቶም ዝሞቱን ኣብዚ ሓላፊ ዓለም እዚ ድማ ዝገዓዙ ኣቦታትና ኣዴታትናን ኣሕዋትናን ኣብ ሰናይ ከተዕርፎም ንልምነካ ንማልደካን ኣሎና ነብሲ ባሮትካ ናትናኤል ጸጋ ዝኣብ ገነት ወለተ ሚካኤል ነብሲ ኩሎም ሰማዕታት ኤርትራ ኣብ ቅድሚኻ ካብ ርስሓት ሓጢኣት ንጹህ የልቦን ከመይሲ ሰብ ብሓጢኣት ጭቃ ዝኾነ እዩ ኦ ጎይታ ጎይታይ ሓጢኣት እንተ ተጸባጺብካ ኣብ ቅድሚኻ መን ደው ክብል ይኽእል ሎሚ በዛ ስጋኻ እንደምካን ዝተሰርዓለ ዓለተ ሰንበተ ብርሃን ነቶም ስሞም ዝፈለጥናዮም ብቓል እዚ ኣገልጋል እዚ ንዝክሮም ኣለና ነቶም ስማቶም ዘይፈለጥናዮም ከዓ ንስኻ ብምሕረትካ ዘክሮም ስሞም ከዓ ኣብታ መውፂት ሓራ ዝኾነት ኢየሩሳሌም ሰማያዊት ኣብ መጽሓፈ ሕይወት ጽሓፍ በእንተ ብፁዕ ወቅዱስ ርእሰ ሊቃነ
ጳጳሳት አባ አንጦንዮስ ወብፁዕ ጳጳስ አባ መካርዮስ እንዘያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ባሲሊዮስ ዘረሶ ጸሎት ቡራኼ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በረኸት ሰማያውን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ካፍ ደጌታት ብምሕረትን ብሃይማኖትን ከም ዝረሓው ግበረልና እምነት ቅዱስ ሥላሴኻ ክሳብ መፈጸምታት ስንፋስ ፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮሞሞ ፈውሶም መገሻ ንዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮሞ ብሰላም ብጥዕና ነናቦቶኦም መለሶም ንንፋት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሪ እውን ባርኽ ካብ ገጽ ምድረኻ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ ኩሉ ሰዓ ኣብ ቅድስቲ ቤተ ክርስቲያን ካን ዝርከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከፍ በብስሞም ኣብ ቅድመ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ኮይኖም ንዝሞቱ ንዝዓረፉ ነብሳት ኣቦታትናን ኣሕዋትናን ኣሓትና ንዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጻሕፍቲ ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህራሃሎም ኣብ ቅድሚ ፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም ዝተጨነቐ ሰብነት ኩላ ኣሕጉስ ብጽኑዕ ማእሰርቲ ዝተኣስሩ ኣብ ስደትን ምርኮን ንዘለዉ ብመሪር መግዛእቲ ንዘተታሕዙ ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ንጸልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስትኻ ባርኽ ንዘለኣለም ኣለም ሓልዎምን ኣዕብዮምን ማሮሙ እግዚኦ በተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኣብ ቅድሚዚ ቅዳሴኻ ምስጋናን ክብርን ዕብየትን ልዕልናን ኣሎ ወዲ ሕያው እግዚኣብሔር ኢየሱስ ክርስቶስ ንዕብየትካ መጠን የብሉን ንመንግሥትኻ እውን መወዳእታ የብሉን ንግዝኣትካ ድማ ወሰን የብሉን ንኣምላኽነትካ እውን ዶብ የብሉን መለኮትካ ኸበይ ከም ዝወፅእን ህልውናኻ ድማ ኣበይ ከም ዝድረትን ኣይፍለጥን መለኮትካ ዝውሕዘሉን ባህሪኻ ዝውሰነሉን ኣይምርመርን እዩ ንቕድምናኻ ሕልና ሰብ ኣይበጽሖን እዩ ንድሓራዊነትካ ድማ ፍጥነት መላእኽቲ ኣይረኽቦን እዩ ንስኻ ኻብ ዓይኒ ኩሉ ስውር ኢኻ ኣብ እዝኒ ኩሉ ድማ ስሙዕ ኢኻ ንስኻ ኻብ ዓይኒ ኩሉ ርሑቕ ኢኻ ርሑቕን ረቂቕን ኢኻ በቶም ዝፈርኻ ኩሎም ግና ቀረባ ኢኻ ምስኣቶም ትነብር ፍቓዶም ከዓ ትገብረሎም ኢኻ ኦ ጎይታ ንሓጥእ ምንስሑ ደኣ እምበር ሞቱስ ኣይትፈቅድን ኢኻ ንህፃን ካብ ሕቆ ሰብኣይ ኣውፂኻ ናብ ከርሲ ሰበይቲ ትኽዕዎ ብረቂቕ መድሓንቲ ከዓ ትጥቕልሎ ንስኻ ኢኻ ማይ ክነሱ ብጥበብካ ተርግእ መንፈስ ይወድ ድማ እፍ ትብለሉ ብዝኾነ ኮይኑ ድማ ንሃብቲ ኾነ ንድኽነት ንጽድቂ ኾነ ንኹነኔ
بربع معلت تشمو كم بحدش كام كابو توصو نابتازات وامدري كريخا أعنتو تقلصلو قررو خفيت كادم ما تبكيو تباديو من تغفلتون آداون آقارون تنكاساقسو او قويتا التعبيان تقبزان كسا ارقان تبصحون نسغايخا او قويتا ننفاس كي ترأي تسمعو نقمة بزي دمتي التخيدون السغايخا ناي كل مسكانا زي ملؤ مزقب مسكانا زلو كان السغايخا منبر بحوز حصره أبكدانو دما سلما يازق برخه كما غامنالو نماي بحري بحفنو زي سفرو نغران كعب ميزان زمزنوخه كما غامنالو الدراشو بماي زدقدق زريعو بحوي زي سرحه كما غامنالو بطبب كادما اتعبل على زلو قد قداماي نابت عبدور يا خازل قد قد حوي نابتحتي اي وردن اتعبتحت زل قد قد حوغا نابت زل خايو قد قد ماي اي ديبن اذن اقرزي اتصوبن زدنقن مسدم من ايو نينايو حسيبه كدنقيه مس ابوخا بارممون بقدسنان من باركا ديو ويس كم هسان ابعو فاديخا مخانكا نينايو كحسبن كدنقنيه كاب سرافيل كم معبل بحري زوفيل كامس غانا ديو ويس ابير دانوس بتحتنا مقامكا وقويتا ابلعلو كلخا ام مدر حدا تخون اب تحت غلخا دما ابلعل سلسة تخون نحناس بان خلو متن تزاربنا كسع سمايكا ابصحنا ابو نحلنا كساقر زيف قدلو بحر حوي سلو زلقنا كنحلف اي نغقلنينا نسخا بعلخا هلاوي خا تفلت نسخا بعلخا ملكوت تنتكا تمرمر እዝናትካ ስጋ ዝኾነ ሕብስቲ ዝነቕርበልካ ኣሎና እዝናትካ ደም ዝኾነ ጽዋ ዝኻ ከም ምንቲ ሓጢኣትና ናበሳናን ምንቲ በደል ህዝብኻ ንዕርገልካ ኣሎና ካብ ደቀ መዛሙርትኻ ምስጢር ዕብየት መለኮትካን ዝተሓዘ ሓባእካዮ የልቦን አንስ ደዊህክም ቀሳውስት ኣብ ቅድሚኦም ሕብስቲ ኣልዒልካ ሓዝካና ከመ ዝንቱ ኣመስገነ ባረኸ ቆረሰ እዚ ሕብስቲ እዚ ካብዎ ፍልልይ ብዘይብሉ ስጋ እዩ ውሰዱ ብልዑ እናበልካ ድማ ሃብካዮ አማን
بارخك قدسك قديسك انكابو في اللي زي بلوز صوازي دم يمو وسدو ستينا بالكاب كايو آمين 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 نسيبك وأملاكنا حبستزي كتبلعوا وخلوكم من نزل صوازي خصتي وخلوكم من مماتين متنسين نقروا داقم صعتي تسفعنا قبركم ناب سمايات معراقي امنوا يلو متكيو وتنسايه مستر عبيت ملكوتك كابدك مزمرتك كم زي حباخا نساتمك خابانا زحبوا ويلبون نسرعات بيت كريستيانك لكان باباسات ابيسكوبوسات كساوس دياقونات شي مملنا يوم نخلومتهم نحقنا ذكرنو وزخرهم من تسمك نزسددنا بوغن علاويان بزبزان زخن لنا قنا لب ميمنان من تغنى نسم حرتك قواسينا آمين يوم عرنا يوم عقنا يوم تزعلنا نقواسن مقواسخا زي نحفوا من تلتن كلكلتن سلازب الزحوم بمحرتك قواسينا بكل لب نستبقي لእግዚአብሔር አምላክነ ህብረተ መንፈስ ቅዱስ እናየ ከመ ይጸግወነ قديس كان كلهم حدا غير كهبهم اول كم زحمه مسب عويلك الماس لما سبقتني املاخي املاخي سلمنتاي حدا كاني بالابافهم كلها ابا ابوي نظم سقاي زبلعون دمي ستين محارن يقرب لله من بال بتنات كازغون منفس قدوس حدا خنكون هابنا يبارم بزازياك منفس قدوس وفوسن
ከስሙ ለእግዚአብሔር ስሙ እግዚአብሔር ወብሩክ ስብሐቲሁ بعدوز ناملاق محرت نلمن لنا نبعلو كان كنسو نعو نقلقل لنا نبعلو مسوات خنسو نعو نسوا لنا مغرب خنسو نعو نقرب لنا بعلو يتبقع كاب سمايات يمصابو غنحقوز بعيننا نرأيو بداونا ونطبحيو سقو مزحبس زحادا يخون دموخا عبد صوازي يفسس كبانا حدا كواز حبس زغبلع كلهم بزيد من منفس سقا بينو خمس بلع يمسلهم كبانا انا حدا كوان هزي صواز خصت خلو بزي سقان منفس دم بينو خمسة يمسلهم እግዚአብሔር አምላክና መለኮቱ ምስተስቢቱ ሓደ ከም ዝኾነ ከምኡ ስጋን ደምን መንፈስን ሓደ እዩ ልዩ Yeah.
ለመዳኔ ዓለም ይቀውም ለመዳኔ ዓለም ወይኬልልዎ ለመዳኔ ዓለም ሥጋው ወደሙ ለመዳኔ ወነጣቅት መገጹ ለመዳኔ ዓለም ባሕያሁ አትሁ ሆሃተ መኳንንት ለትቀውሙ አትቶርስክሙ ቅድስት ዕለት ሰንበተ ክርስቲያን ከም አብ ትመስገን ከም ወልድ ትመስገን ከም መንፈስ ቅዱስ ትነብር እያ ኦ ቅድስት ዕለተ ሰንበተ ክርስቲያን ለምንልና ናብ እግዚአብሔር አምላኽና ምንታና ማልድን ዘላለም ዓለም ስግዱ ለእግዚአብሔር በፍርሃት እግዚኦ ወንሴብሐከ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርእስኻ እዚኣን ቤተ ክርስቲያነይ ካህንፃየ ናይ ስእላፍ ደገታት ከጥፍእዋን ከናውፅዋና ይኽእሉን እዮም መፍትሕ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻ እውን ብፍልጠትን ብዘይፍልጠትን ተበደሎ ኦ ጐይታ ነዞም ኣገልገልትካ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒዕካ ሓልዎም እንተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባሪኻ ኣብትሓኒ ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ኦ ሓጥን በደለኛም ዝኾንኩ ብኣይ ብቓል ባሪኻ እውን ተፈትሑ ይኹኑ ኦ መሓሪ በዓል ብዙ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስን ባረትካ ንስሖም ተቐበል ናይ ዘለኣለይ ሞት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ ንኹሎም ሰብኡትና ንስን ባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ በእንዛረቦን በእንሰርሖም በእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ ኦ ጐይታ ተፈትሐና ናፃ ዝወፃና እንግበረና ንኹሉ ዝኾን ፍትሓዮም ኦ ጐይታ ኣኢርፍ ነብሲ ኣቡነ እንጠንየስ ኦ ጐይታ ንብፃን ጳጳሳትና በመቃርየስ ኣባ ሲኖዳ ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጐይታ ንኩሎም መራሕቲ ሰበስልጣን ብፅድቅን ብሰላምን ሓልዎም ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብልን ዘኽታማትን ሰብኡትን ኣንስን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዓዮም ኦ ጐይታ ብቑናዕ ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነፍሶምን ምስ አብርሃምን ይስሐቅን ያዕቆብን አንብር ኦ ጐይታ አኢረፍ ነፍሳት አግብርቲከ ወአይማቲከ ጸጋ ዘአብ ናትናኤል ገነት ወለተ ሚካኤል
نبسهم مس أبراهام إسحاق أن يعقوب نبرنا أناون كاب كل بدل مرجم كاب كحدة كاب حسيغا من محل موجازنا دحنا بقعدة برخصة مسكعة لو الطهيمانة من مس أرماويان كم مس نبارا دحنا نعقويتا طبابن حايلن لبن مستوعلن أمرن حبنا كل ساعة كاب زفاتاتنا كل قبر سيطان كاب حجق ساعن زل العالم فصمنا كم نرح قبرنا عقويتا فقاد كان دليت كان كل ساعة كم فصم حبنا سمنا ونمسكلهم قدسان سمايتاتن أما قصة سمايات أما صحفي وصحفلنا بقويتانا إيس كرسات مسؤنس منفذ قدسن مسقانان سلطان بؤذر لك لمن كل ساعة نزل عالم عالم قال سنا بزل بسلوات قال مزغود لغزي بزحالفه سغا بزود قدم بزنطبه بعين معرض كانت صرني نصر قدسات لقدسان كل واحد والد منفس العابر مثل كلكم مثل منفس
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ ለውስተ ንስሐ ሃሎ ግሙ አትቶ ርእሰክሙ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከመጠን ዕቤት ውሃልካ ይቕረበለሎም ከም ብዝሕ ምሕረትካውን በደሎም ደምሰሎም ካብ ኩሉ ኪካ ሰውሮምን ሓለዎምን ዝቐደማ በሳዊ ሰላም ይቕረልካ ነብሶም በጃ ኩኖም ናብ ቅዱስ ቤተ ክርስቲያንካ ጸምሮም ብሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ሞገሱ ምሕረቱ ምስ መንፈስ ቅዱስን ምስጋናን ጽንዓት ብዘለካ ሎም ኩሉ ሰዓን ዘላለም ዓለም አሜን። ተንሥኡ ለጸሎት እግዚኦ ተሳለን ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ያሚኖም ካብ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝውሃብ እዩ። አሜን። ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ ያሚኖም ካብ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። አሜን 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 አሜን። ክሳዕ ድሓርየት እስትንፋስ እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ በልቶ ወገን ድንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ ንዑ እመን ብዘይ ምትሕዋስን ምልዋጥን ምድብላቕን ብዘይ ምፍላይ ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማይ ዝኾነ ምንቲ ህይወት ናሕሊፉ ዝሃቦ እዩ። አሜን አሜን አሜን። መለኮቱ ካብ ትስብእቱ ኸቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተበልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምንታና ሓሊፉ ሃቦ። አሜን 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 አሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ ምስለዋ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለመ ዓለም አሜን።
آمين እግዚአብሔር أملاخي بعزبلك مسوات سقا ودخا نهو حد ودخا من تاي مويثيم بزخلو حدياتي نحسي اللي نهو عبقراني وزفسسن سودم ودخا من تاي ترعلو إزي زعب دم يبرخان حتى سريغون من تدومو تقبل اللي كما يفور ودخا من تخسمركا فينات شنكار تقبلو يوم مستحنكو سيدان ويش البياتيو من تقويني مو ويتا سنو أساس لزخنا محبتكا بمغنيات حديات قتلني قبي وتيك مخافلي عين مسحات كبزي سقب دفا سيدان أدحنني وقويتان صان مسرين أملاخين مدحنين يغامون عين باريخا قسل نفسي سقاينا كسلي وقويتا إيسوس كريستوس بحاتيات أبسط عسبنتيك تحدث قباني عيقونكون أنا ودعك أبكن ميخا خسرح سرحي أمو باريخا بامسال كان زفتر كايو سقاين نفسي تزازاتك بفراسات الشيء قلسنا يقبري بالليل انتخونا عايفتاركا انت مرحانا يسبسل زخونكا انت تخون مسلكا حويس لزخون موتكا أبسال سيد معادي فتنساخان أو قويتا كاب كلو بدل مرقمن كاب كلو حاجات رخصت تنسعني لبنكا حسنك له نزي سقاخان دمكان مستقبلكو نموكسن نمفردنا يخنني محارن هدا قرابن اللي أو يوتع العالم بوسرين حاجاتين دحنت نفسين حبلني بخلط وقان قلب زخونت ولادتك بنا يوحنس مت مغلومان بصلولت كلهم قدشان لداغتن كلهم سنة يدقدلتي سمايتاتن ساتقان سازل المعلمين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘሴትኒዮስ ምዕራፍ 109 ካብ ፍቕዲ 5 ከምቲ ንቅድስቲ ሥላሴ ሓደ ኣካል ዝገበረ ከሓዲ ከም ሰባስልዮስ ንቅድስቲ ሥላሴ ሓደ ኣካል ሓደ ገጽ ኣይንገብሮን ኢና። እዚ ከሓዲ እዚ ንቅድስቲ ሥላሴ ሓደ ግዜ ኣቦ ሓደ ግዜ ድማ ወልድ ሓደ ግዜ እውን መንፈስ ቅዱስ እናበለ ዝሰመየሉ ግዜ ኣለዎ። ንኣብን ንወልድን መንፈስ ቅዱስን ዝግብኦም ክብሪ ዝህብ ኣይኮነን። ንሕና ኦርቶዶክሳውያን ግና ኣብ ብኩሉ ዘመን ኣብ እዩ። ወልድ ደኣ እምበር ወልድ ተወላዲ ኣይኮነን። ወልድ ከዓ ቅድም ካብ ኣብ ዝተወልደ እዩ ወላዲ ኣይኮነን። እንታይ ደኣ ተወላዲ እዩ። መንፈስ ቅዱስ ከዓ ካብ ኣብ ዝሰረፀ እዩ ወላዲ ኣይኮነን ተወላዲ እውን ኣይኮነን። እዞም ሰለስተ ኣካላት ሰለስተ ገጽ ሓደ መለኮት ሓደ ጎይታ ሓደ ስልጣን ሓንቲ ምኽሪ ሓደ ፍቓድ እዮም። ንሕና ኦርቶዶክሳውያን ኣብ ቅድስቲ ሥላሴ ፍሉይ ህላዌን ፍሉይ መለኮታውነትን ካብ ዘምጽእ ካብቲ ካሓድን መስሓትን ኣርዮስ ካብ ኩሉ ዘረብኡ ንርሕቕን ንቐንፍኖን እዘን ቃላት እዚአን ንስሉስ ቅዱስ ተቃረንቶም እየን። ንሕናስ ናብቲ ሰናይን ቅኑዕን ዝኾነ ህላዌ ኣምልኾ ኢና እንምለስ። ነዘን ንዑቃት ቃላት ንሳተን ከዓ ኣይሁድ ሓደ ገጽ ምባል ከም መመልከቲ ጣዖት ከዓ ብዙሓት ኣማልኽቲ ምባል ካባና ነርሕቕ ሓደ እግዚኣብሔር ህላዌ ሓደ መለኮት ሓደ ደኣ ንብል በቶም ዝምስገኑን ዝውደሱን ብስሉስ ቅዱስ
ንሳቶም ድማ አብን ወልድን መንፈስ ቅዱስን እናአምነሎም እምነትን ከምዚ እዩ ካብዞም ሰለስተ አካላት ውፁእ ዝኾነ ባዕዲ ካልእ አምላኽ የልቦን እቲ ዓብይን ክቡርን መምህርን ባስልዮስን ብዛዕባ ሃይማኖት አብ ዝደረሶ ድርሳኑ ከም ዘመሃረና ዘይተፈጥረ ህላዌ ከአሊ ስልጣን ዘለዎን ኩሉ ህይወት ውን ሰናይን ልማዱ ዝኾነ አብን ወልድን መንፈስ ቅዱስን ባለ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። ይወርድ መንፈስ ቅዱስ በላዕለ ህብስቶ ወወይኑ ሰበብ ልካህን ጸጋ መንፈስ በላዕለ ዛቲ ቅድስት ቤተ ክርስቲያኑ ይወልጦሙ ከመ ቅጽበት አባላተ ክርስቶስ ይኩኑ በኃይለ ስልጣኑ ጽወሞ በችርሽኑ ሰላም ለክሙ ጻድቃን ወሰማዕት ላዕረፍሙ ዛቲ ሞያነ ዓለም አንትሙ በብዝትግሳሉ ቅድመ ፈጣሪ በኩሉ ሰዓት በለንስሐ ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድዋንስ በበአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም በማኅፀነ ክርስቶስ በሥጋው ወደሙ ባላገር ወጥርከ ከለሎ ለሀገር ሰራይተ እቀብ ህዝባዋ ሃይማኖታ ለቅድስት ቤተ ክርስቲያን እግዚኦ ማረነ ክርስቶስ ማረነ ክርስቶስ ማረነ በእንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ እንተ ማርያም ማረነ ክርስቶስ አለለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘጽዋዕከ ወለቀደስከ ቅዱስ ጌታና መድኃኒታችን ኢየሱስ ክርስቶስ መዳስጋነት መንፈስ ነውና
كمعستري سبحانك فقد መንግሥትከ ይቀደስ እግዚኦ ስምከ በላዕሌነ እዝባያ ወለከ إزمايا واسب ولك إزمايا واسب ولك سبحان لك عالم عالم اسمها يا ولك عالم يا قويتنا مدحنا يسوع كريستوس ولك المقدس قال نفس منفسنا منكم اسمها يا أنت يا قويتنا مدحنا يسوع كريستوس ولك سبحان اسمها يا لات وسب ولك اسمها يا لات
فرز أصبرك كمصري بسواتك وياه دائما بالجاد فقد دبابير سوى يتقدس زيون سمك اسمع يا تكت وزن ولك اسمع يا كنت وسبه اسمع يا الهند ولك اسمع يا الهند ولك اسمع يا الهند ولك اسمع يا الهند ولك اسمع يا الهند قد وسب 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 ولك اسمع يا الهند ولك سبال العالم اسمع يا الهند قد وسب ولك سبال
اسمعيا لعجل موت وسيب ولك سبال عالم اسمعيا لعجل ولك اسمع يا لعنة وسب ولك اسمع يا لعنة قوت وسب ولك حبني كما إنسان لا ذات الشقاء ودم زين ملكون حبني برفر يا سمر كما استري سعادك ويا ولك زقف جزعك فكعد መንግሥተከ ይትቀደስ እግዚኦ ስምከ በላልን እስማያ ለአንተ ልቆት ወስቡ ወለከ ባለ ዓለማ እስማያ ለአንተ ልቆት ወስቡ ወለከ ባለ ዓለማ እስማያ ለአንተ ልቆት ወስቡ ولك ባለ ዓለማ እስማያ ለአንተ ልቆት ወስቡ ወለከ ባለ ዓለማ እስማያ ለአንተ ልቆት ወስቡ ወለከ እስማያ ለአንተ ልቆት ወስቡ ወለከ ሰባለ ዓለም እስማያ أنت ولك اسمع يا
لأنت كنت وسبه ولك قال عالم اسمها يا لأنت كنت وسبه ولك قال عالم اسمها يا لأنت كنت وسبه ولك قال عالم اسمها يا لأنت ولك سبال عالم اسمها يا لأنت قلت وسبه ولك عالم اسمها يا لأنت قلت وسبه ولك سبال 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 اسمها يا لأنت قلت وسبه ولك قال عالم اسمها يا لأنت قلت وسبه ولك اسمها يا لأنت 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 ولك
نجر هابني كما إنسان መንግሥትከ ይቀደስ እግዚኦ ስምከ በላዕሌነ ሕዝበ ኃያላን ኮት ወስቡሕ ወለከ ሕዝበ ኃያላን ولك اسمع يا لأنت ولك اسمع يا لأنت ولك اسمع يا لأنت واسب ولك اسمع يا لأنت قد واسب ولك قال المال اسمع يا لأنت قد واسب ولك قال المال اسمع يا لأنت قد واسب ولك اسمع يا لأنت واسب ولك اسمع يا لأنت قد واسب ولك اسمع يا لأنت ولك قال عالم اسمع يا لأنت قد واسب ولك قال عالم اسمع يا لأنت قد واسب ولك قال عالم اسمع يا لأنت قد واسب ولك قال عالم اسمع يا سدوس زي النجر هابني كما إنسان لا
ዘምረከ ተማስተሪ በስባቲከ ወየውለከ ዘገብ ዘዚአከ ፈቃደ በጣምኖ እፄዋከ ወእፄው መንግሥትከ ይትቀደስ እግዚኦ ስምከ ብላዕሌነ ምስራያ አዳተ ሞት ወስቡ ወለከ ረአማን ኢዛያ ሞት ወስቡ ወለከ እስማያ ጎት ወስቡ ወለከ ባለ ዓለም እስማያ ለአንተ ጎት ወስቡ ወለከ እስማያ ለአንተ ጎት ወስቡ ወለከ ባለ ዓለም እስማያ ለአንተ ጎት ወስቡ ወለከ ባለ እስማያ ለአንተ ጎት ወስቡ ወለከ ባለ ዓለም እስማያ ለአንተ ጎት ወስቡ ወለከ ባለ ዓለም እስማያ ለአንተ ጎት ወስቡ ወለከ ባለ ዓለም እስማያ ለአንተ ወስቡ ወለከ ባለ ዓለም እስማያ ለአንተ ጎት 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 ወስቡ
ለእግዚአብሔር ወቅዱሳኑ ሰብህዎ በጽና ኃይሉ ሰብህዎ በከመ ብዝኃ በዩ ሰብህዎ በቃለ ቀርን ሰብህዎ በመዝሙሩ መሰንቆ ወበከበሮ በትፍሥሕት ሰብህዎ በአውታሮ በእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ነኩቶ ለእግዚአብሔር ቅዱሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ማኅፀንህ እንዘ ንሴብሖ ለእግዚአብሔር አምላክነ። አፈይ ምስጋና እግዚአብሔር ይዛረብ ሥጋ ዝለበሰ ኩሉ ንማን ቅዱስም የመስግን ለመን ኩሉ ሰዓን ዘለዓለም ዓለም አቡነ
ዘበሰመንሱ መጦነ እምስጋሁ ቅዱስ ወእምደሙ ክቡር ለክርስቶስ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ኩሉን ቅዱስም ያመስግን ለምን ኩሉ ሰዓን ዘላለም ዓለም አቡነ ዘበሰማያት አነ ውስተ መንሱ ወናኢኩቶ ይደልወንህ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ኩሉን ቅዱስም ያመስግን ዘላለም ዓለም አቡነ ዘበሰማያት ኢላባነ ከምቲ ዳዊት ኣብ መዝሙሩ ዝበሎ ጎይታ ኣብ ጽላልካ ዝሓድር መን እዩ ኣብ ከረን መቕደስካ ዘጽልል ከመን እዩ መንፈስ ቅዱስ ድማ ከምዚ ኢሉ መለሰ ብንጽህና ዝመላለስ ጽድቂ ዝገብር ብልቡ ሓቂ ዝዛረብ ብልሳኑ ዘየታለለ ኣብ ልዕሊ ብጻዩ እከይ ዘይገበረ ነዝማዱ ዘይጸረፈ ንኽፉእ ነገር ዝነዓቐ ንፈራህቲ እግዚኣብሔር ዘኽብሮም ንብጻዩ ምሒሉ ዘይጠልም ገንዘብ ብሓረጣ ዘየለክሕ ኣብ ልዕሊ ንጹህ መማለዲ ዘይቕ ዘይተቐበለ ከምዚ ዝበለ ዘለዓለም ኣይናወፅን እዩ ደጊሙ ኸ ኣብ ከረን እግዚኣብሔር መን ይድይብ ኣብ ቤት መቕደስኸ መን ይቐውም በለ መንፈስ ቅዱስ ከዓ ልቡ ንጹህ ኣእዳው ንጹህ ዝኾነ ኣብ ሰብነቱ ከንቱ ነገር ዘየምለኸ ኣብ ብጻዩ ብሓሶት ዘይመሓለ ንሱ በረኸት እግዚአብሔር ይቕበል ኣብታ ፈጣሪያን ሰራሕያን እግዚአብሔር ኣምላኽና ዝኾነት ሃገር ከዓ ይኣቱ ኢሉ መለሰሉ ጸልዩ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሉ በደልና ናበሳና ይሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኦ ኣዴና ብድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕናኸ ድንግል ኢኺ ብስጋሁን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ካብ ኣንስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኽሓድገልና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ንዑ ነዕብያ ንዑ ንወድሳ ንዑ ነኽብራ ንዑ ነብዕላ ንሳ ናይ በዓላት በኽሪ ቅድስተ ሰንበተ ክርስቲያን እያ ከምቲ ትማሊ ብምእታዋ ዝተሓጐስና ብምውፃእ ድማ ከምኡ ብሓጐስ ስጋና ብምዕራብ እናተጋህና ነወፍያ ዕረፍትና ግና ከምዚ ሓመመ ሰብ ብድቃስ ኣይኮነን እንታይ ዳ ነዚ ዓለት እዚኣ ፍቑራት ክንከውን ለይትን መዓልትን ብምትጋህ እዩ ደጊምና ከዓ ነቶም ከም እንስሳ ዝኾንና ካብኣቶም ዝኸፋእናን ናብ እግዚአብሔር ኣምላኽና ለምንልና ምእምንታና ለማልዲ ንበል ሆ ቅድስቲ ባኺ ምንቲ ክንሕጐል በብሰሙኑ ናባና ንዕን ዘለዓለም ዓለም አሜን በልዎ መላእክተ ሰማይ ቅዱስ እግዚአብሔር ኣምላኽና ኦ ጎይታ
كمزي معلت عرفتي سنبت رسرع خلنا أبتاني حق هنا عرفتي أباخا كنلقب دما مستوعلك عدلنا وقويتا هو بزا معلت زيها سمكا بمسوع أباخا بمقراب سقاخا بمبلع دمكا بمستاي كابزاناي مدراويت عرفتي معلتاويت عرفت سنبت نافتناي زل العالم عرفت مسها نكون سوي خنا عدي مكان خمو زعدل زخن تكملو مستوعى الكهابنا قدس እግዚአብሔር أملاخنا سلام كاب زحلنا زحمو مفوسلنا زدخمو برتعلنا فحيلهم زلو أكبلنا تاشيرهم زلو فتحلنا تጨኒቆም ከፊእዎም ዘሎ ድማ ናብ ረሃዋ ናውፃዮም እግዚአብሔር أملاخنا ጠሚዮም ዘለው ኢድካኢድ በረኸት ዘርጋሓሎም ቅዱስ እግዚአብሔር أملاخنا ስጋኻ ዝበልዓና ደምና ዝተና ከም ተቃልካ ምሳኻ ዘንብር ግበረልና እቶም ዘይቀረብና ዘለና ድማ ብዘይኩ ህይወት ከም ዘየሎ ነጊርካና ይኸሙ ካብዚ ምስጢር እዚ ከይንተርፍ ምስተውዓልካ ሃበና ትብዓትካ ድማ ዓድለና ነድሕሪ ዝፈልየና መልሰና ዘበለ ቆሪፅካ ክትድርቤልና ንልምነካ ኣለና ነብሲ ባሮትካ ጸጋ ዝኣብ ናትናኤል ገነት ወለተ ሚካኤል ነብሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና ህፃን ይዕብየልና ወለድ ዓቅበልና ንሽማግለታት ሓይሊ ጥዕና ክትበልና برتع خطبلنا نهصانات عبيت نمنسيات مستوعلن طبب عدللنا امتنا حواريات زمهاركا يوم صلوات اب سمايات تنبر ربنا سمكاي قدس منقستها تمصا فؤادكا خمتا بسماي كم دما مدر يخون نعلت انقرانا لهم هابلنا نحنا نزودلنا بدلهم كم زحرقنا لهم بدلنا بسانا حدقلنا كوكفاد حنا نمبر فتنا يتتونا منقستن حايلن كبرن نزل عالمنا تكاي مؤمن اجينا بسنقل مريم ناي قدس جبريل الملاك سلام لك الله بحلنا خدنقل يخي مسقاهون دنقل يخي عندك زيابير قويتا سراوي سلام لك الله نسخا نستبرخ يخي فرما حسنكم برخيو ومن تتقاق زيابير مساخيو وفسد اليسي بالكحاتياتنا نخاد قلنا فتوة رئيس كرسوس من تانا محد لمن لنا آمين أنت طيب قبرو هابوم نو سدوا نا إذا ما يمغدوا أو يدوم السماء والأرض ومنفس قدوس ومنفس قدوس مسكانا يدونو مدحاني كريستوس مدحاني كريستوس باسم قدوس بنصح لنا
بنصر هلنا أبزوريا مقدسك نركب علونا بقدر بزلين تنكز يوردانوس ሃይማኖት ተዋህዶ ድሕነ ሥጋ ነፍሲ በቻኩሉ ዓለም መስዋዕት ድህነትና ክርስቶስ ቃል አምላክ በግር ፋሲካና ጎይታ ጎይቶ ድዑን ክርስቶስ ፈጣሪ ምስጋና ይብዛካ በሰማይ በምድሪ እምነትና ንስማ ባለሃርዳና መንፈስ ካብምላ ባርኩ ባይና ወሃቤ ሕይወት ጸጋ አሜን ሃሌሉያ አልፋ ወኦሜጋ ቅዱስ እግዚአብሔር እግዚአብሔር ጸባኦት ፍጹም ወምድር ቅድሳተ ስብሐቲከ ጸባኦት ፍጹም ምሉዕ ሰማያት ወምድር ቅድሳተ ስብሐቲከ ቅዱስ እግዚአብሔር ቅዱስ እግዚአብሔር ጸባኦት ፍጹም ምሉዕ ሰማያት ወምድር ቅድሳተ ስብሐቲከ ጸባኦት ፍጹም ምሉዕ ሰማያት ወምድር ቅድሳተ ስብሐቲከ ቅዱስ እግዚአብሔር ቅዱስ እግዚአብሔር ጸባኦት ፍጹም ምሉዕ ሰማያት ወምድር ቅድሳተ ስብሐቲከ ጸባኦት ፍጹም ምሉዕ ሰማያት ወምድር ቅድሳተ ስብሐቲከ በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን
ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ወገበዋዚሃኒ ሐመል ማነወር በብሩር ዘግቡር ወገበዋዚሃኒ ሐመል ማነወር አዜ ምስራቅ ወወልድኪ ፀሐየ ጽድቅ አማን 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 በአማን አማን በአማን ኪዳናለፍ ኪዳንኪ ወላዲተ አምላክ አንተ ምስራቅ ወወልድኪ ፀሐየ ጽድቅ አማን በአማን አማን በአማን አማን በአማን እያለች ኪዳንኪ ወላዲተ አምላክ ኪነፍር ርግብ በብሩር ዘግቡር ወገበዋዚሃኒ ሐመልማል ኪነፍር ርግብ በብሩር ዘግቡር ወገበዋዚሃኒ ሐመልማል አንተ ምስራቅ ወወልድኪ ፀሐየ ጽድቅ አማን በአማን አማን በአማን አማን በአማን እያልክ ኪዳንኪ ወላዲተ አምላክ አንተ ምስራቅ ወወልድኪ ፀሐየ ጽድቅ አማን በአማን አማን በአማን አማን በአማን እያልክ ኪዳንኪ ወላዲተ አምላክ ኪነርግብ በብሩር ዘግቡር ወገበዋዚሃኒ ሐመልማል ኪነርግብ በብሩር ዘግቡር
በዋዲያኒ አመል ማልበ አንተ ምስራቅ ወወልድ ፀሐየ ጽድቅ አማን በአማን አማን በአማን አማን በአማን እያሃልክ ሽዳንቺ ወላዲተ አምላክ አንተ ምስራቅ ወወልድ ፀሐየ ጽድቅ አማን በአማን አማን በአማን አማን በአማን እያሃልክ ሽዳንቺ ወላዲተ ናብ አምላኽ የማዕቆባ አይዳወይ ካብ ምቕማጠይ ተንሲእ ኣብ ቅድሚኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕቆባ አይዳወይ የደናወኻ ካብ ምቕማጠይ ተንሲእ ቅድሚኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ የንግሰካ ነፍሰይ ናብ ኣምላኽ የማዕቆባ አይዳወይ ካብ ምቕማጠይ ተንሲእ ቅድሚኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ Sami become he must write Tigrinya. No, we touched it. If you touch it, bread, and dip it, blood. Yes, you can't do it without touching this. You have to touch this one first. If you touch this one, then you do it. በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ደሓን ሓዲርኩም Because he come late. ሩሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ A good deacon. ኣብ ዙርያ መቕደሱ ንጸሎት ንኣምልኾ ንውዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፍቓዱ ስለ ዝኾነልና And stay inside. ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ Proper ንኹሎም በዚ ሰዓት እዚ ኣብ ፀበባ something. ኣብ ፀገም ኣብ ሽግር ንዘለዉ ራህዋ Have some ሰላም excuse. ቅሳነት ዕረፍቲ ይሃቦም Always need to come on time and ኣብ ቤት ማእሰርቲ ንዘለዉ ሙፃሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም But he can't. ንኹላህና ከዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን ኢሉ Sit down, sit down. ቃል ጎይታናን መድሓይናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 4 ቁፅር 4 ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር
سب بنجرات راي أينبرني أكو بهبست كم زي هايو سب الله امقال زي وصم أفهو لإكزابير ننتزي مقب سقا برخات سقا مقب نفس خوننا قدس بيت خريستيان سريعاتو أبونا أب قداس يزنبوبلنا قدس وانجيل معرف حمو الشيخ أب 10 شوعات خساب 20 شوعاتن ኢየሱስ ገና አቦይ ክሳዕ ሕጂ ይገብር ኣነው ንገብራለሁ ኢሉ መለሰሎም ስለዚ ሰንበት ብምስዓሩ ጥራይ ዘይኮነስ ንኣምላኽ ድማ አቦይ ብምባሉን ርእሱ ምስ ኣምላኽ ብምምዕርራዩን ክቐትልዎ ኣዝዮም ይደልዩ ነበሩ ኢየሱስ መሊሱ በሎም ብሓቂ ብሓቂ ብለኩም ኣለኹ ودس أبوه قبره زرعي ومبر كابرسو حنت نجار كم زي كجبر أي كألونيو نتنسوز قبره قبري نتود دماغهم زبالة يجبريو أبون ودي أفكره إمو نسوز قبره زبالة كل دما يريو نسخاتكم من تخت قرمو كابز زعب قبرون كريوي أبون موتان كم زتنسوم هياوانون كم زقبروم ودد ما خمونتهم زدليوم هياوان يقبرومي كل سب كم تنبوز خبرو غيرون ودم انتخا خبروس فرد زبلا نودها بومبر أبون حدا قاي فردني اتنود زي خبرو نتزل أخو أبون أي خبروني اتنقاليز سمعون بتزل آخرن زأمنن نايزل عالم هيوت اللاتو نسو كاموت ناب هيوت تساقرنبر نافرد خمزي بسه بحق بلوكم اللخوين اتموتات دمس ود أملاخ سمعوا لا ساعات نساخة حجيا اتم السمع ودما هيوان كهون يوم إلى بحق بلوكم اللخوين نوبو برؤسه هيوت كم زلاتو نودون كمو برؤسه هيوت كتهلو هابو ودساب يمو كفرد سلطان هابو أما قابر زلو خلاتهم دمسو السمع لا ساعات كتمسيا سنايز قبره نابتنسا هيوت وكويز قبروها نابتنسا فردي خواسيهم مو بزي آيت الدنقو بود زامن نايزل عالم هيوت اللاتو بلغويتا ندك مزامرتوي إذا سومن زي كاب علت 10 حدار كساب علت 10 توتشعته قدوس سنبت يبهال قدوس سومن يبهال قدسنا እግዚአብሔር قدسنا قدوسان ملائكتي قدسنا صادقان قدسنانا انذكرلو كميغرنا قدوسان كنكون كم نخيل من قدسنانا كيمنطل كميغرنا خنعقبو خمزخيل إذا كله أبز سومنزي كنستنتنو قدس بيت خريستيان السرعتي كم سخن سمع سنحنا قويتا إيس كريستوس أبو يقبر أنا ها يقبري مخنياتو اتسابز مزنلو اتنحاسبون نزاربون اتنقبروني من النت نايسب أبو يقبر أنا ها يقبر إلو خمهرهم كله سرح أملاح كسرحو ولود أملاح كخونو سرح قدسنا خسرحمو قدسان كخونو قبر صدقي خسرحمو صادقان كخونو يتملختنا إكزابير أب ولود ودي أبو نزقبرو زقبري حلف إلو أم وداتا معرف شمون تنتا إلو أمزلو نحنا دك أبراهام ينام سبلو أبوهم أبراهام كم واي جبرن دك أبراهام تتخونس جبر أبراهام مجبركم أبوي يجبر أنا هاي جبر أبوي كل جزء يجبر أنا هاي جبر ساعتكم كأحد كوا عيل لازم كألوك ساعات مسألة دك برهان من تخد كونس برهان كلكم قبر برهان قبوري كم تكون سمعت نحنا سيطان نتأمره مستويوغن نيكزي أبهر أبويلو مس إكزي أبهر رأسو أم عراريو سلازي كقتل اللويل
እግዚአብሔር ዘስተውዕሎ እምሮ ይሃበና ኣብ ቁጽሪ 24 25 ንቃለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ እብለኩም ኣለኹ ንቃለይ ዝሰምዖ በቲ ዝለኣኸኒ ከዓ ዝኣምን How did you get the service? بقالي نقالي زسمعو نتزل آخرنا هذا أمن نايزل عالم هيوت اللاتو نسو كاب موت ناب هيوت تساقرنبر ناب فرد خمزي بسه بحق يبلغكم الله اتو موتات دمس ود أملاخ سمعو لا ساعات مس الله نساقا حجيا تم سمعو ودما هيوان كونو سلقالاتو زابير استمسقنا يخون إذا تسفازي زلناي قالي زسمعو بتزل آخر نزامن نايزل عالم هيوت اللاتو كاموت ناموت كساقا قريمبر نافرد هاي مسني موتات دمس ود أملاخ سمعو ساعات كمسيو تا ساعات كأحجيا تم سمعو وزبولخ أخلهم هيوان كخونو يوم سلازي كل جزء أبوتاتنا ونجل مسنببو بفلاي ونجل ماركوس كم ببخلو زوبو إذن سمع ليسمعي تسمع إذن زلاتو يسمعي معناته تنسمعو بقبو انت سمعنايو انت نبيرنا له نبرخت انت زي سمعنايو بقبو كأن فردي سلازخون تسمع إذن زلاتو يسمعي كنمو وانجل من بابو دياقوناتنا انت يامزبلو قوموا وعزموا كل جزء وانجيل منقس سماياتي نببال لمو دويلكم سمعوي سلازخ اي نقالي زي سمعوي بتزل آخر نخازا أمن نايزل ألمه وتالاتو نسو كاموت تساقرنبر نافردي اي بسعني سلازي اتلومي كن سمعو قدس بيت خريستيان السرعاتو هواريا قدس بيتروس عبد الصحافو معرف أبقى داماي ملأختو معرف حدا خب 10 بقدسنا نبوري دياقوناتنا نزيوم قدس بيت خريستيان سريعاتو نزيوم بقدسنا نبورو بزي قدسنا حدا كوانا أملاح كريو أي كإلني بزي قدسنا حدا كوانا أملاح كريو أي كإلني نصح مخان مالت كاب جبن ناس مخان قدوس مخان مالت جن محدري منفس قدوس مخان مالت سلازخ أي سخاتكم بيت مقدس أملاخكم إذا قدس النازي بدومو حاسبو بدومو أسريو ذهبنا قدس النمبر بعلهنا خنكونو نبصحو أيكونن نتذهبنا قدسنا معقاب جن ناي نفس وكفنا حلاف النتي እግዚአብሔር ምሂሩና سجانا أبسعاتو مسرحاتنا ما ينتد زي تحاسبنايو تايس معنا نفلتنا كدانا زي صيرو تايس معنا حلف حلفنا نمدر بيت غزانا أما على تخندي جزي خمنا سريات فلتيهم كالخا بزح زي نتكملو أبكى حزق زقمت برشقوتات كم صرخان فلتيناين إذا كله مصراينا صبونا قريل نزو كله نداسرنا بزعبا صريت لبنا بزعبا صريت نفسنا بزعبا صريت نسقانا ندحر زي نحسب كوينا جن كبيدا درعي موك زابير يسورنا سلازي حواقو لبكم تعاتيقكم الناتا تنقاكم ناتب مجهاد يسوس كريستوس الترخبو وصقا ملو تسفى قبري حقاقو لبكم تعاتيقكم ميل ناتب مجهاد يسوس كريستوس ترهبو ملو صقا تسفى قبرو قويتا حدا معالتي كسوا عنيو أمن بالفردي كقومي كم قالوا انت تمالال شغا أبنايزل على مسقدسان كنبريه أبتب مجهاد يسوس كريستوس ترهبو ملو صقا قبرو كم أزوزات ولودنبر كم تبزبن دنقرنا خلهم زقبركمو نايك أدم تمنيت أي تكبري كم أزوزات ولود أنا قدوسي
እሞ ቅዱሳን ኩኑለይ ክብሎም ከሎ እዚ መልእኽቲ እዚ ኣብ ኦሪት ዘሌዋውያን ብምሉእ ምዕራፍ ናይ ቅድስና ምዕራፍ እዩ ኣነ ቅዱስ እሞ ቅዱሳን ኩኑለይ ዝብል መምርሒ እግዚአብሔር ምስ ሃቦም ንሙሴን ነቲ ንሙሴ ዝለኣኾን ባህ ከይብሎም ኢሎም ኣብቲ ምድረ በዳ ፍኑ ዝኾነ ጸታው ርክብ ፈጺሞም ከም ድላየይ ማለት ሎሚ ይኮነን ተጀሚሩ ከም ድላየይ ቀደም ተጀሚሩ እቶም ከም ድላዮም ዝኸዱ እንታይ ረኺቦም ግን ንዓና ንመምሃር ተጻሒፉሎ 24,000 መንእሰይ ከም ቆጽሊ ብሓደ ለይቲ ረጊፉ ሓዲሩ ስለዚ ሐዋርያ ቅዱስ ጳውሎስ በመብዛሕትኦም አምላኽ ባሃይበሎን ስለዚ ኸዓ ሬሳታቶም ኣብ ምድረ በዳ ተረፈይ እቲ በኃይለ አምላኽ ባሕሪ ጨዲዱ ዘሕለፎም አምላኽ ነቲ ሰማያዊ ሕብስቲ ዝምግቦም ዝነበረ አምላኽ ክእዘዝዎ ፈቃደኛ ስለዘይኮኑ ዘባኖም ስለዝሃብዎ እግዚአብሔር ከዓ በኸምዚ ቀጽዒዎም እግዚአብሔር ዘስተውዕል እምሮ ይሃበና ስለዚ ከዓ ከም ኡዙዛት ውሉድ እምበር ከም ተቀደም ብዘበን ድቁርና ከለኹም ዝገበርኩሞ ናይ ቀደም ትምኒት ኣይትግበሩ ኣነ ቅዱስ እሞ ንስኻትኩም ቅዱሳን ኩኑ ዝብል ጽሑፍ ስለዘሎ ከምቲ ዝጸዋዓኩም ቅዱስ ዝኾነ ንስኻትኩም ከዓ ብኩሉ ንብረትኩም ቅዱሳን ኩኑ ነቲ ንነፍሲ ወከፍ ብዘይ ኣድልዎ ከከም ግብሩ ዝፈርድ ንስኻትኩም ኣቦ ኢልኩም ትጽውዑ ካብኮንኩምሲ ኣብ ዘበን ግሽነትኩም بفرحات نبرو تايلنا إنا نصلي أب سمايات التنبر أبونا أبونا زب السمايات أبو إلكم تسوعوه خابكم ميلو أبي أب زبن قشنتكم تأمريت على النانوبلو سلطان هابتي فلتات كألت ويقدفنا خيديو ويكا قدفنايو كن كيدنا قديفنا يوم هاد قليليو بزح غزي ممهار مخن انت خوننا قديفنا زخيت نبرت بزحيل كابتخا بوتاتكم تقبلكم وخنت نبرتكم كم بدم تعبرن رخصتن زي بلو غنشل بخبر دم كريستوس انبر بطفاء نجر ببرور وي بوركي كم زي دحانكم تفلتو تخم نترخيسو زنبره وديقو زنبره مرقم لبيسو زنبره سبنهنا كي تصيف خيفن فنا نعو لبيسو نعو قديسو بدو محاسيبيو نسخاتكم بيت مقدس أملاخيكم نسو قد مسرات علم تمدبه أمور دعتا زمن قنا مئنتاهم تقاهدين نسخاتكم من امنتكم من تسفاهم من ناب أملاخ مئنتخون بتخاموتان زتنسو خبرون زهابو أملاخ أمينكم اللهم سلازي أبزبن قشنتكم أبزبن قشنتكم فرحات أملاخ نبوري أمور دعتا ملغتو حواري قدس باولوس أبقال أي ملغتو ناب سب كورنثوس معرف شوعاته قصر حدا انتايلو إذا تسفاتات زغاب زهلوان نايلو بفرحات أملاخ قدسنا ناتملأهم كابت سجان نفسن زركس سبنتكم أنسوي إذا تسفات زغاب هلوانا تبقدسنا زنبر نقالي زسمع كاموت ناموت كسجاجري اتقالي زسمع بهيوت كنبري اتقالي يسمع ميتون تلون موتان دمس ود أملاخ السمع لا ساعات كتمسيا اتهم سمعها هيوان كونيوم أملاخ تمالي كم زنيركم سلازيبل زي صباسب بحق سمعنا قالوا انت تكبيرنا ياخن نبرلو تفتينا إذا قال زلنا موتان دمس ود أملاخ سمع له ساعات كمسيو اتهم سمع وزبل كلهم كا هيوان كونيوم سلازي قال انت ايلو انا قدوس يومو سخاتكم كأبو كل نبرتكم قدوسان كنوا لي اب زبن قشنتكم بفرحات أملاخ نبوري إذا تسفاتات زخاب زهلونا بفرحات أملاخ قدسنا ناملأنا قدسنا زملئ زودل زوسد زوهاب عزف درب زخون ايو سلازي حواري قدس باولوس بفرحات أملاخ قدسنا ناملأنا كابت سجان نفسن زركس نفسنا ننسهيل سلازي بعلهنا كننسهاي نخلينا
ولا حدث بعلو كنصح زخيل يلني كدانا نحاسب نخيلنا سجانا نحاسب نخيلنا لبنا بعلها نحاسب وجناي نخيلنا سلازخ أيو أمزمور داويد 51 كسر 10 وأملاخ نصح لبي وأملاخ نصح لبي فتر اللي قنوع منفسكا أو الشيء حدث كاب كن مجاز كاي تدربيني قدوس منفس كاي تقدفني وأملاخ صوري لبي فتر اللي أزم اسبلنا أيو منفس قدوس لنفسنا زنصهو مسحاتنا مسلمنا لو منكو وهبكم بعلهنا خنصه انت فتنا جن بفصو ما يكال سلازي ملأخت قدس بيت كريستيان نايسو منزي أنا قدس يومو نسخاتكم كا بكل نبرتكم قدسان كنوا لي እግዚአብሔር ዘስተውዕሉ እምሮ ይሃበና ጽሬት ናይ ስጋ ተማሂርና ኣለና ጽሬት ናይ ጨርቅ ተማሂርና ኣለና ጽሬት ናይ ንብረት ናይ ገዛ ኩሉ ተማሂርና ኣለና ነዚ ኩሉ ፈሊጥና ኸኣ ጽሬት ነፍሲ ምፍላጥ ኣይከጸግመናኒ በሓቅና እውን ተቐሪብና ወአምላኽ ጽሩይ ልቢ ፈጠረለይ ቅኑዕ መንፈስ ከዓ ኣብ ውሽጠይ ሓድስ ስጋ ብጣዕሚ ጎራሕ ኢሉ ولا حج زندا تزربنا ولا حج زندا سمعنا بزح حسابات أبو أمرنا خمس خيلي نخلو فوس زخنا نخلو زي سرقن تايو وأملاخ صوري لب فتر اللي كنوع منفسكا أو الشيء حدث كابكر مجاز كاي تدربيني كدوس منفسكا أي تكتفنيل أنا كدوس يومو سخاتهم كأبو خلو نبرتكم كدوسان كنو اللي سلازي كالي خوميلنا مو بحيل منفس كدوس برديئة أملاخ بصلوت قدسانو أبناء قدسنا معارك نبصح قدسنا نخنعكب نا إغزابير قدس فقاد يخونلنا نقدس ملغت قدس بيت كريستيان صنيلكم سلسمعكم بتقبروا صلوت كله إغزابير اسمعكم ጸጋ ጌታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን። رايكم يحضركم ميكنيكم እግዚአብሔር አምላኽና ዝተመስገነ ይኹን። እቶም ኩልኹም ኣብ ርሑቕ ኣብ ቀረባ ኣብ ተፈላለየ ቦታ ኾንኩም ብመራኸቢ ብዙሃን ምሳና ሓቢርኩም ዘርፈድኩም ኣቦታት ኣዴታት ኣሕዋት ኣሓት ኣብ ዘለኹሞ ሰላም እግዚአብሔር ንዓኻትኩም ይኹን። ደቀናን ኣሕዋትናን ኣሓትናን መዘምራን ዝማሬ መላእኽቲ የስማዓልና እግዚአብሔር ብዝማሬና ይተሐጎስ ኩሉ ጊዜ እናዘመርኩምሉ አቤቱ ተተኺልኩም ክትነብሩ ድማ እግዚአብሔር ጸግኡ የብዛሐልኩም። አቦና አበይ መርጌታ ድማ ቃለ ሕይወት የስማዓልና እሶም ንዚ ናይ ቅድስና ጾምዩ ኢሎም ምሂሮምና እሞ ንሕና ድማ ኣብ ቅድሚ ኣምላኽና ቅዱሳን ኮይና ክንርከብ ከምቲ ንሱ ደልየና ኮይና ክንመላለስ ድማ እግዚአብሔር ይሐግዘና። እቲ ድሰማዕናዮ ቃሉ ምስ ህይወትና ዝወሃሃድ ክንነብረሉ ከነስተማቕሮ ከነስተንትኖ ድማ እግዚአብሔር ንኹልና መንፈስ ቅዱሱ ልኢኹ ይምላአና። እዚ በዚ ዕለት እዚ ጸጋ መንፈስ ቅዱስ ተቐበለ ወድና ንሃም ድማ ተባረኸ ዝተቀደሰ ይግበረልና። እግዚአብሔር ዝኸብረሉ ንሕና ድማ እንሕጎሰሉ ውሉድ ይግበረልና። እሱ ተወልደሉ ጊዜ ኣብ ዓለም ሰላም ኮይኑ ምሕረት ወሪዱ ኢልና እንዕለሉ ብሩኽን ቅዱስን ውሉድ ይግበረልና። ኣብ ቤት እግዚአብሔር ኣምፂኹም ከተዕብይዎ ድማ እግዚአብሔር ይእዝዝ። ቤተ ክርስቲያን ድማ ኣፍ እግዚአብሔር ኮይና መልእኽቲ ተመሓላልፍ ኣላሞ ደቀና ቤት እግዚአብሔር ኣምፂና ኸነዕብዮም ሓደራ። ሕራይ ወለተ ሚካኤል ኢልና ብጸሎት ጸሎተ ፍትሓት ክንዝክራ ዘርፈድና
حفتنا قال بيت كريستياننا بعلت بيتو نحونا بنيام سلاماويت بهالحفتنا بغت مالي عربي سلست قلعو قديفا كابز على مزي بموت تفليا مالتيو مو حزن أبزي أبيت كريستيان نايو كاب عربي قنيو تمالي بغت مالي لمون دحر ساعة سلسته كمتي مالتيو أقات أمجن እግዚአብሔር ስለዘስለጦ ድማ ጽባሕ ቀብሪኡ ኣብዚ ንግሆ ካብ ሰዓት 9 ክሳብ 11 ጸሎተ ፍትሓት ኣሎ ልክዕ ፍርቂ መዓልቲ ድማ ኣብዛ ኣደልፋይ ዘላ ሪክስሮድ መቃብር ዋሽንግተን ትብል ኣብኣ ድማ ልክዕ ፍርቂ መዓልቲ ሓመድ ኣዳም ክትለብስ እያ እሞ እግዚአብሔር ንዓ መንግስተ ሰማይ ንበዓል ቤታ ንደቃ نحواتا ولدي أبونا الدنون أبعد اللو እግዚአብሔር ንኩሎም ናይ ጽንዓት መንፈስ ይዓድሎም እቶም ዝተዓመና ድማ መጽና ጽባሕ ኣብቲ ቀብሪ ክንሳተፍ ከም ጓል ቤተ ክርስቲያንና ከም ቀብሪ ዓዲ ድማ ተኩልና ክንሳተፍ እቶም ጣመና ሓደራ ከምውን እዚ ዓዲ ኩሉ ብገንዘብ ምዃኑ ኩልና ንፈልጦ ድርዳእና እሞ ከክእለትና ድማ نحونا حجز نحوناون تسفى نعنا دما نايك سانت نحلنا منفس رجعت كنركب زلنا ككلتنا أحواتنا باسكت كزور لنا أممو قرب حجز دما إيدا إيدكا نبل زيابيهر نعم انقص السماي زولدنا يوم كنعبي زيابيهر نخلنا عدما يهابنا نعدما دك أتخلوين كبرم بعل بيت هذا ما أبون أدن كوينو خعبدكو زيابير حيلي هبو قال حدا أبونا حجي دويل اللينرو أسمرا دويل سني حمو أدينا أدي شماينش بحنس بدحن كم زعتوت نو الدار خيبيو جن قرب كبيد واصل زلو بصلوت ذكروا إلني إلهم أبزاوش تخلقوا حجي حد بنا دويلو بزعمت مسانا زنبرت أبزي أون قد مخلت سلسسومن نريا نرنا قريبا كفيلا عد بتعنا بسلام توا نعملاخنا مسجنو أو دما محرة وردلا أموداتا بصلوت كنذكرائنا ساون سم كرسنا ولا تميكايليو مالتي مو دحري زلخم حواتنا باسكت انتي نايموبا أزور النامو ممر برانه الرأي انتهي وزبلند الله حونا برهانه من البات حجزنا زناي قبري كاش زي حزنا كريديت كارد سيستم وين قالنا ابتي على سابع حفتنا او وين بكريديت كارد وين كتكفلوا تخليكم كاش زي حسكم بلا لومو ثانك يو بسم الله وولد ومنفس قدوس هادو أملاك آمين أملاك زفكركم سدرا بيت እግዚአብሔር كما يقنيهم እግዚአብሔር مسكن نافزا علت زيازة بصحنا فتاري كبرن مسغانا نبصحيو
ከምኡውን ብማስ ሚድያ ስነ ስርዓት ቤተ ክርስቲያን ትከታተሉ ዘለኹም ናይ ኩላህና ሰላምታ ይብጻሕኩም። አሜን። አልማዝ ስዩም ኣብ ገዛኹንኪ ትከታተሊ ኣለኺ ጥዕናኺ ሙሉእ ኮይኑ ኣብ ቤተ ክርስቲያን መጺኺ ንኣምላኽ ከተመስግኒ ፈጣሪ ፍቃዱ ይኹን። አሜን። ናይ ሎሚ ሓበሬታይ እቲ ናይ መጀመርታ ማሕበር ተስፋ መኽፈልቲ ቀሪበን ኣለዋ ይጽበያኹም ኣለዋ ከምኡውን ናይ ሰንበት ትምህርቲ ሲ ፉድ ድራይቭ ከምቲ ኩሉ ዓመት ንገብሮ ፉድ ድራይቭ ይግበር ኣሎ እዚ ፉድ ድራይቭ ድማ እንታይ እዩ ኣብ ገዛ ኤክስፓየር ዘይኮነ ፓስታ ሩዝ ወይ ድማ ዝኾነ ድራይ ዝኾነ ምግቢ እንተደኣልዩ ኮይኑ በጃኹም ምእካብ ጀሚርና ኣለና እሞ ካብ ዝመፅእ ዘሎ ሰንበት ጀሚርኩም ከተምፅኡ ትኽእሉ ኢኹም ተባሂልና ኣለና እንተኾነ ግን ክዳውንቲ ከይተምፅልና ክዳውንቲ ኣይንቕበልን ኢና ኢደና ኣለዋ ስለዚ እቲ ፉድ ድራይቭ ነዚ ናይ ሆሊዴይ ሲዝን ስለ ዝኾነ ንክሪስማስ ነተን ኣብዚ ሕጂ ንቕመጣ ዘለና ከተማ ጉድዊል ክንህቦም ማለት እዩ ናይ ቅዱስ ገብርኤል ኒውዮርክ ንግደት ያው ዲሰምበር 30 ከምኾነ ነጊረኩም ኣለኹ ምምዝጋቡን ጀሚርና ኣለና እቲ ዝሓለፈ 15 10 ዓመት ደኺመ ከይበለ ዝምዝግብ ሓውና ሰሎሞን ዓንደ ሚካኤል ሽም መጽሓፍ ምምዝጋብ ጀሚሩሉ እሞ ናብ ሰሎሞን ኪዱ እቲ ዋጋ ካብ 50 ስጋዕ 60 ቅርሺ ክኸውን ማለት እዩ እንድሕር 55 ሰባት እንተደኣረኺምና ደን ሓደ መዓልቲ በፂሕና ንኽመፅእ ስለ ዝኾነ ሲ ካብኡ ክበዝሕ ኣይክእልኒ እሞ ምስኡ ተመዝገቡ እቲ እዚ ሕጂ ዝመፅእ ዘሎ ሰሙን ጊቪንግ ቲውስደይ ዝበሃል ዘሎ እሞ ብፌስቡክ እንድሕር ኣብኡ ፓርቲስፔት ክንገብር ንኽእል እንተደኣ ኮይንናሲ ፌስቡክ ማቺንግ ክስታይ ስለ ዘለዎም በጃኻትኩም ክትሳተፉ ንደልየኩም ኣለና ይብሉ ኣለዉ እዞም ናይ ሞርጌጅ ሪዳክሽን ኮሚቴ ሕጂ ዝመፅእ ዘሎ ሰሙን እዩ ዝመፅእ ዘሎ ሰሉስ እዩ ኣብኡ ክትሳተፉ በጃኻትኩም ይብሉ ኣለዉ ኣብ ዲሰምበር 2 ድማ ኣምላኽ ተደኣ ፈቒድዎ እሞ እቲ ቁር እንተዘይኮይኑ ቤተ ክርስቲያን ብወፃኢ ብዙሕ ርስሓት ስለ ዘለና ክንፀርግ ስለ ዝኾንናሲ በጃኻትኩም መፂኹም ተሓባበሩና ንብል ኣለና ኣብቲ ሳጀሽን ቦክስ ዘሎሲ ሓበሬታ ሰብ ሰሞን እንዳኸድኩ ሓበሬታ ይህሉ ድኾኑ ኸውን ይርኢ እሞ ሓበሬታ የለን ግን ለመዓልቲ 17 ቅርሺ ረኺበ ኣለኹ ማለተይ እቲ መእተዊ ስለ ዘለውሲ ክንዲ ደብዳቤ ኣብኡ ስታይት እየን ማለት እዩ እቲ ገንዘብ እትየን እሞ ተቐቢልና ኣለና ከምኡውን ሓንቲ ደ ቅድሚ ወርሕን ፈረቓ ንኸውን ዕጣንን 7 ቅርሺን ኣብ ንእሽተይ ፕላስቲክ ገይረን ኣምፅአን ማለት እዩ እሱ እውን ተቐቢልናዮ ኣለና በቃ እቲ ዘሎ ንሱ እዩ ኦኬ ናይ ሎሚ ዘጠመቑ ስድራ ሞባኢሎም 200 ሂቦም ኣለዉ ከምኡውን ሓደ ሓውና ንመድሃንያለም ኢሉ ጽላል ኣምፂኡልና ኣሎ ኣብ ሓደ ፖስታ ዝጸንሐ ለመዓልቲ ኣምላኽ ይውፅየኒ
መር ምስራኹሲ በቃ ንመርጌታ ይዝብልለሲ ሓብ ሓደ ፖስታ ዝጸንሐሲ ንመርጌታ ሓደ ሜት ቅርሺ ዝብል አንቢበ ማለት እዩ ሕጂ አንተ ነው መርጌታ ይኮነን ሞርጌጅ ይለናለሞ ያ አጽብ ሕጂ ትሽግረኝ እንታይ ምዃኑ ፈሊጠዮ ትግርኛ ከንብብ ከለኹ በመቕልጣፍ ስለ ዘሎ መስለኒ ኣብ ሓደ ፖስታ ዝጸንሐ ሽም ከይትነግር ንሞርጌጅ ሓደ ሜት ቅርሺ ተዋሂቡሉ ተባሂሉ ሓንቲ ሓፍትና ድማ ወደይ ስራሕ ስለ ዝጀመረ ንመድሃኒ ዓለም ኣመስግኑለይ ኢላ 50 መባ ሂላላ and በቃና ለማዓልት ዘለነሱ እዩ and you know, I see faces, you know, the youth are here, and welcome. It was supposed to be once a year, but looks like you're showing up once every 3 months. Come on, those of you who have come to our church for the first time, welcome. And Nabro Maalti. اوكي حرابلي ماما معزا انكو عبدحان مصاخي يبلالو اخول للاديتات ايوه ثانك يو ذكركني راي تاغزي زلاتكم لاتا مدبنا بيت ክርስቲያን ከፍለጥ ትብል ድሕሪ ፕሮግራም አላትና تاغزي زلاتكم ትረፊኢኹም ኣብዛ ቅድሚት ምጹዳ አድንኑ አረስቲክሙ ቅድመ እግዚአብሔር አምላክነ በደገብሮ كما يباركنا آمين እግዚአብሔር ይባርከን ወይስሃለን ኦ ጌታ ህዝብኻ ድሕን ርስኻ ወንባርኽ ኦ ጌታ ህዝብኻ ድሕን ርስኻ ወንባርኽ ኦ ጌታ ህዝብኻ ድሕን ርስኻ ወንባርኽ ክሳብ ንዘለዓለም ጓስዮም ልዕላ ብሎምን ብኽብር ደም ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥርኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንኻህናትን ምእመናንን ንቅዱስ ህዝብን ንጹህ ዘበንን መዕቐቢ ክትከውን ፀውዓኻያ ቤተ ክርስቲያን ክሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝመጻኹምን ዝጸለኹምን ዝቆምኩምን ቅዱስ ስጉእ ዝበላዕኹም ክብር ደሙኻ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ምንቲ ስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸወት ወዲ ማርያም ድንግል بدنجلنا حلنا نسوي بدنجلنا سكاحتم تبز حلفة يمحركم بز مزخاي حلهم بافن منفس قدوس كم ما صار حتى تفتحكم اجزيهم حرنا كرسوس بالعصر توكلته اجزيهم حرنا كرسوس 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 كمون من تجزتنا مريم حرنا كرسوس بالعصر توكلته من تجزتنا مريم حرنا كرسوس من تجزنا مريم محرنا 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 كرسوس እግዚአብሔር ያሉ مثل كلكم منفسك آمين እግዚአብሔር ንባሮቱ ይባርከና ዝተቀበልና የስጉን ደሞ ንሕርገት ሓጢያት ኹነና ኩሉ ኃይል ጸላብ መንፈስ ክንረግጽ ስልጣን ሃበና ምሕረት ዝመልአት
بركات قدسيد كان نعاخلنا نصبلنا كاب كل فم غبار حقنا ناب كل غبار سنا يصبرنا قدس قوم كبر دومن ذهبنا بروخيو ذهبنا سقاو قدس ودمو كبر سقانا ساينا وتركبنا باين مسكنو ليسوس كريستوس تياك اكزيو ناكوت نسيانا سكا منفس قدوس بسلام متاونا نابز قدس بوتا بسلام زغبر كا غويتا حجونا بيتنا متاونا بسلام غبر نسخا سنينا ابزي كمت نسخا زمدب كالنا كاب كل سنيات كاملينا صورنا راقفنا حتنا تملسلنا عرفت رخيبنا نسخا زمدب كاي عرفتي خنملس تزي كوين طراينا يتقدفنا غويتا نسخا تصواع خالناس نعرفتي نسلام نبرخت نقدسنا يخامو إذا كل زي حافظنا خنملس دما بعلخا مستوعالك عدلنا قدوس እግዚአብሔር አምላክና ነቶም ልጸዋዕኻ እዮም አኽቢርካ አጽድቅካ ኢኻ ተፋኖ ምትመልሶም እሞ ካብ ክብሪ ናብ ክብሪ ካብ ጽድቅ ናብ ጽድቅ ክንመላለስ ኣይትግደፈና ቅዱስ እግዚአብሔር አምላክና ዝሓመሙ ፈውሰልና ዝደኸሙ በርታዓልና ፈሒሎም ዘለው ድማ ክቦም ተጨኒቆም ዘለው ርወሎም ነቶም ነታ ዝሓመመት ኣዴና ወለተ ሚካኤል ሕጂ ወንስኻ ኩሉ ዝከኣለካ መፈውሰ መረትካ ስለደላነቶም ኩሎም አስማቶም ዘይፈዘከርናዮም ዘይፈለጥናዮም ድማ ንስኻ ስማቶም ትፈልጥ ኣብዘ ዘለዎምን ኩነታቶም መርሚርካ ትፈልጥ ንስኻ ናብሮኦም ፀገም ገጾም ትፈልጥ ንስኻ ኢኻሞ ኦ ጎይታ ሕቶኦም ክትምልስ ፈውሲ ክትኮኖም ፀገሞም ከተርህወሎም ንልምነካ ኣለና ነቶም ኩሎም ካብ ርሕቆን ካብ ቀረባን ናብ ቤትካ መብኦም ዝሰደዱ ኣብዚ መብኦም ብዙሕን ውሕድን ዕብኦም ጎድን ዘቕረቡ ድማ ኣብቲ ዘይሓልፍ መዝገብካ ፀሓፈሎም ቅዱስ እግዚአብሔር አምላክና ካብቲ ዝሃብካና ካብቲ ዘኽኣልካና ኢና ንገብር ንመላለስ እሞ ያዳ ከተኽእለና እሞ ፈረይቲ ክንከውን ኣብ ክንዲ 1 30 60 ሚእቲ ሰናይ ፍረ ክንፈሪ ድማ ኣዚኻ ከተፅርየና ንልምነካ ኣለና በዛ ዓለት እዚኣ ከምዚ ተጋባእና ሰንበት መዓልቲ ዕረፍቲ ኢልካና ኢኻ እሞ ካብዛ ምድራዊት ዕረፍቲ ናብታ ናይ ዘለኣለም ዕረፍቲ ድማ ኣባኻ ክንላገብ ምሳኻ ክንከውን ምስተውዓልካ ዓድለና ጎይታ ነብሲ ባሮትካ ጸጋ ዘአብ ናትናኤል ገነት ወለተ ሚካኤል ናይ ነብሲ ዕረፍታ ነብሶም ኩሎም ሰማዕታት ናይ ነብሲ ዕረፍታ ሃበልና ነቶም ዝሓዘን መጻንዕ ንፈስካ ስለደልና ህፃን ዕብየልና ወለድኻ ዓቅበልና ጎይታ ንልምነካ ኣለና ንሽማግለታትና ሓይሊን ጥዕናንን ክትበልና ንህፃናት ዕብየት ንመንእሰያት ምስተውዓልን ጥበብን ሃበና ቅዱስ እግዚአብሔር አምላኽና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ይሕደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ዝጋውን ድንግል ኢኻ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ በንስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ንኸሓድገልና ነፍስ ወልደ ኢየሱስ ክርስቶስ ምንታና ምሕረት ለምንልና አሜን ስመት የደሁ ለአቡነ ጴጥሮስ ስመት የደሁ ለአቡነ ጴጥሮስ ስመት የደሁ ለአቡነ ጴጥሮስ ሓንቲ መልእኽቲ ላት እንብል ኣሎ ብርሃን እሞኒ ኣራይ You know, on the issue of the Facebook matching fund that's given by the Facebook Foundation, I was told to emphasize, especially to those of you who are tech savvy, to go ahead and share the link to their friends and families throughout the world by Facebook, Viber, WhatsApp, and by all means. And I've been told to remind you all that
The congregation has contributed tremendously, and the church is blessed beyond measure and is grateful. For today's focus is sharing the blessings, and if you would, please do share the link, with all your friends throughout the world. Thank you very much.